مع خاب مفراب فصم سلامكم فصم هابنا كل قناعة كل مكران حبوا نقول يخون كل قبر شيطان مخرجوا في السوات من على سلام وكويتا كبائر كاب كل حزب خونا رحق كاب جرياب زلزلنا يبطعونا رحق زتعمن زحشنا عزلنا تمنى كريتن كل حالي سلام كان رجع سلطان ذهب كان نسخ مخا كل كفار إحنا بالها نمرنا فتنا تأتون حرود خاويتنا مدخنا مدحنا نيسكر صوت من تفق سبل بزجورة محرتين غلطان شغا معرم حوم دغنا منفس كل سن مش كان عن صناعتين كبرم بوزل لك على من كل سعن نزل علم آمين من يسحى مزمور حمسان حدا وأمنا كم سالخ محرني كم تعبير رايق أبا سايد مسس كم أبا سايد كم حتى يتوي ناصريني أنا أبا سايف اللي تعلقمه حتى يتوي كل جزيب كلمة بزربا خاص عاد فردخان فون كاتركبسي أنا نأخاطر بدلكو أمكن ميخا أكي جوركو نو بابا سات ولدكو نيك أبا حتيات أنا ستني نو أنا حق أويش يقاتل اليوم أبعون بم حرني أنت خسرت سمع ذات ريني كبرك صعود سبني تنزغت قد قين عطنت حق وساس بحثان حق وسنا اسمعني قد كاب حتيات كولو بزول أبا ساون دمسسو وعمل خطوري اللي بفتر اللي صنع منفس كاويش يحدث كاب قد كايدر بيني حقوس مدحن كامل سلي فقادنيا منفسون دغفني مقد خان مفرس عمرهم إيه حتى أنا بخاخم لسويهم وأملاخ مدحني كاب دادم أنا كفني لساني نسرك على الكتب لولو إياه ويثا أفي مسكانا خنقرس خنا فريق فات مسوات بهاي بلكانيو تزيكون اسم عرب كل كانره مسوات مراريتو غني خما مسوات أملاخ صور منفسيو وأملاخ نصورن كنت بايتو نقانيخا نتسيم صق خاصنا يقبر الله مكاتات إيرسالي من دق شو موسات صركي بزحر مسواتي بمل مسوات بحكم لك أيو شو أما سوي إخارة حقوق بالك أيام هالليلويا صلت كزير كاسن كرسون قسين عملا خين مسكان أقرب له حتى أتيك حد قال لك ألم منه على هوت يسمع لنا مزمور داوود 230 بنا قد هوت بنا آمين آمين مزمور داوود 230 أبونا بملأك سلام مزمور داوود 230 حدن أدينا بري مزمور داوود 230 كرتان حبتنا أمولو مزمور داوود 233 أنا خب صحيح مزمور داوود 234 أبونا بملأك سلام مزمور داوود 237 أدينا بري مزمور داوود 238 حبتنا أمولو مزمور داوود 240 أبونا بملأك السلام مزمور داوود 246 أدينا بري مزمور داوود 247 أنا خب صحيح مزمور داوود 248 حبتنا مولعاوي الكتاب سهلنا الشيء وإلكم دايما هللويا እግዚአብሔር ካብ ሰማይ ተመስግንዎ ኣብ ኣርያት ኣመስግንዎ ኩልኩም መላእክቱ መስግንዎ ብዘለኩም ሰራዊት መስግንዎ ኣትን ፀሓይን ወርቅን ኣመስግንዎ ኣትን ብሩሃት ከዋኽብቲ ኣመስግንዎ ኣቶም ናይ ሰማይ ሰማያትን ኣብ ልዕሊ ሰማያት ዘለኹም ማያትን ኣመስግንዎ እሱ ኣዚዙ ተፈጢሮም እዮም እሞ እስም እግዚአብሔር የመስግንዎ ዘለዓለም ዓለም عقومم نزي حلف حق خاهم እግዚአብሔር ካብ ምድሪ ኣመስግንዎ ኣቱም ገበላት ባሕርን ማዕሞቕን ኩልኹም ኣቱም ኣኽራን ከወራቤትን ኩልኹም ፍረይቲ ኣዋምን ጥሕድታት ኩልኹም ኣራዊትን ኩልኻትኩም እንስሳን ለማመት ትብሉ ነፈርቲ ኣዋፍን ነገስታት ምድሪ ኩልኻትኩም ኣሕዛብን መሳፍንትን ኩላትኩም ፈረቲ ምድርን ኣጓበስን ጎራዝን ኣብቲ ምስ ዓበይቲ ምስ ናእሽቱ
ስም በይኑ ልዑል እዩ ኣሜን ግርሞ ኣብ ልዕሊ ሰማይን ምድርን እዩ እሞ ንስም እግዚኣብሔር የመስግንዎ ንህዝቢ እውን ቀርነ ልዓለ ስለዚ ኩሎም ቅዱሳን ደቂ እስራኤል እቲ ዝቐረቦ ህዝቢ የመስግኖ ኣሎ ኣሜን ሃሌሉያ ስለቐለትኩም ምስጋና ይኹን አሜን ሃሌሉያ አሜን ሃሌሉያ ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ወንጌል ሉቃስ ምዕራፍ 2 ካብ ቁፅሪ 25 ክሳብ 32 እንሆ ድማ ብኢየሩሳሌም ስምዖን ዝበሃል ሰብኣይ ነበረ እዚ ሰብኣይ ዝጻድቕ ንኣምላኽ ዝፈርሕ ንጽናዕ እስራኤልን ዝጽበ ነበረ መንፈስ ቅዱስ ድማ ነበሮ ነቲ መሲ እግዚኣብሔር ከይረኣይ ሞት ከም ዘይርኢ ድማ ብመንፈስ ቅዱስ ተገሊጹሉ ነበረ ብመንፈስ ከዓ ናብ ቤተ መቅደስ መፀ ወለዱ ነቲ ኢየሱስ ህፃን ከም ስርዓት ክገብርሉ ምስ ኣተው ስሞን ድማ ቢሉ ሓቁፎ ንኣምላኹን ከም ዝናበለ ባረኾ ወጎይታይ ነትናዛ ምግላፅ ብርሃን ህዝብኻ እስራኤልን ክብረት ክኸውን ኣብ ቅድሚ ኩሉ ዘዳለኻዮ ምድሓን ከዓይንተይ ካብ ራእያስ ሕጂ ከም ዘረባኻን ባሪኻ ብሰላም ተፋንው ኢኻ ብለ ምስጋና ንእግዚአብሔር ኣምላኽ ይኹን ኣሜን ወክርስቶስ ኣምላኽና ንሰራ ብኻን መንፈስ ቅዱስን ሎሚ ኩሉ ሰዓት ንሰግደልካ ኣለና ኣሜን ቃል ሕይወት የስማዓልና ክፍልታት ጸሎት ኣዴና ብሬ ረበነ ክፍልታት ጸሎት እንሆ ኣብ ቅድሚት ቁኑዕ ፈራዲ ክቀውም ተዳልየ ኣለኹ እቲ ኣብ ምግጋይ ዝሓለፈ ዕድመይ ንኹነኔን ንፍርድን ብቑዕ ስለ ዝኾነ ብዝሒ ሓጢኣተይ ይርዕድን ቀጥቅን ኣለኹን ግን ከነፍሰይ ገና ኣብ መሬት ትነብሪ ካብ ሃለኹስ ተነስሒ ምክንያቱ መሬት ኣብ መቃብር ኣይውድሶን እዩ ኣብ ሞት ከዓ ዘዝክሮ የልቦን ኣብ ገሃነም እውን ዘመስግኖ የልቦን እሞ ካብ ድቃስ ትፍኪት ተንስኺ ናብ መድሕንኪ ብንስሓ ወኣምላኸይ መሓረንን ኣድሕንን እናበልኪ ተማሕፀኒ ብስብሃት ለኣብ ወወልድ ወመንፈስ ቅዱስ አሜን አሜን ቃል ሕይወት የስማዓልና ሓብትና ትምኒት መዋዕል ሰብ ዘይውዳእ كمان مسيحهم እግዚአብሔር ይውዳእ እዚ ዓለም እዚ ከዓ ንዘለኣለም ዝነብር እንተዝኸውን ሲ ነፍሰይ ንፁር ዝኾነ ምክንያት መሃለወኪ ነይሩ ግን ከ እቲ ፅዩፍ ዝኾነ ተግባርክን እቲ ሕማቕ ከይክን ኣብ ቅድሚ እቲ ሓቀኛ ምስ ዝቕላዕ ኣብ ዓራት ሓጢኣት ተሰጢሕኪ ኣብቲ ሸለልተኛን ከዳዕን ስጋ ከፈለኺ እንታይ እዩ ትህብዮ መሲ ኦ ክርስቶስ ኣምላኸይ በቲ ኣዝዩ ዘፍርሕ ፍርድኻ እስንብድ ነቲ ዘለኣለማዊ ፍርድኻ እንብርከኽ በቲ መለኮታዊ ነፀብራቃዊ ብርሃንካ እንቅጥቀጥ ኣለኹ ኣነ ሕሱም ድኑስ ኣብ ዓራተይ ደቂሰ ዘለኹ ኣብ ሂወተይ እውን ዘይግዱስ ዝኮንኩ ናይቲ ተቐባል ቀረፅ ኣብነት ብምውሳድ ኣፍ ልበይ እናውቃዕኹ ኦ ኣምላኽ ኣነ ገበነኛ እሞ ይቕረበለለይ ይብላ ኣለኹ ይእዜኒ ወዘልፈኒ ወልዓለም ዓለም ኣሜን ቃል ሕይወት የስማዓልና ሓብትና ብርህት ኦ ንጽሕቲ ድንግል እሺ ንጽሕቲ ድንግል ኣብ ባርያኺ እቲ ቁልጡፍ ጽላል ረድኤትክን ዘርግሒ ነቲ ኣብ ሕልናይ ከም ማዕበል ዝገላበጥ ክፉእ ሓሳባት ካባይ ኣርሕቕዮ ነታ ሕምምቲ ነፍሰይ ብኾንትነት ኣዝዩ ሃለዋታ ጠፊእዋ ኣሎ እሞ ናብ ጸሎትን ምንቕቓሕን ኣበግስያ ምክንያቱ ንስኺ ኢኺ ከኣሊትን ምሕረትን እቲ ልምኒ ኣላይት ኣደን ኢኺ ኣደ ምንጪ ህይወት ንጉሰይን ኣምላኸይን ጎይታ ኢየሱስ ክርስቶስ ተስፋይ ኢኺ ቃል ሕይወት የስማዓልና ኣዴና ብረይ ኦ ጎይታ በዛ ለይቲ እዚኣ ንዓሞ ኦ ጎይታ በዛ ለይቲ እዚኣ ንዓሞ ብዘይ ሓጢኣት ክንሓድር ሓልወና ወመምላኽ ኣቦታትና ንስኻ ብሩኽ ኢኻ በረኸትካ ኣዝዩ ብዙሕ እዩ ቅዱስ ስምካ እውን ንዘለኣለም ክብሪ ዝመልኦ እዩ ኣሜን ኦ ጎይታ ከምቲ ኣባኻ ተወኪልናዮ ዘለና ምሕረትካ ከምኡ ትኾነልና ኣዕንቲ ኩሉ ንዓኻ ይፅበያ ኣለዋ ንስኻ ከዓ ኣብ እዋን ምግቢ እትህቦም ኦ ኣምላኽናን መድሃኒናን ኦ ተስፋ ኩሉ ወሰናት ምድሪ ስምዓና ኦ ጎይታ ንስኻ ካብዚ ዓሌት እዚ ንዘለኣለም ተድሕነናን ተዕቁበናን ኣሜን ኦ ጎይታ ብሩኽ ኢኻ እሞ
ፍርድኻ መሃረኒ ኦጎይታ ብሩኺኻ እሞ ሓቅነትካ ረዳእኒ ኦጎይታ ብሩኺኻ እሞ ክብርኻ ኣብርሃለይ ኦጎይታ ምሕረትካ ንዘለዓለም ይነብር ኦጎይታ ንዓይኒ ተግባር ኢድካ ካብ ወለዶ ናብ ወለዶ መዕቆብየ ስለ ዝኾንካ ኣይትንፀገኒ ኦጎይታ ንዓኻ በዲለ እየ እሞ መሓረንን ንነፍሰይ ኣድሕናን እናበልኩ እፅሊ ኣለኹ ኦጎይታ ኣባኻ ተወኪለ ኣለኹ እሞ ኣድሕነኒ ፍቓድካ ክገብር ከዓ መሃረኒ ንስኻ ኣምላኸይ ፈልፋሊ ህይወተይ ኢኻ ብብርሃንካ ድማ ኢና ብርሃን ንርኢ ምሕረትካ ናብቶም ዝፈልጡኻ ክብርኻ ከዓ ናብ ቁንዓት ልቢ ትምፃእ ፀጋን በረኸትን ምስጋና ብሓቂ ናትካ እዩ እሞ ኦ ቅድሚ ዓለም ዝነበርካ ንዘለዓለም እትነብር ዘለኻ ኣቦን ወልድን መንፈስ ቅዱስን ንዓኻ ምስጋና ውዳሴ ግርማ ይግባእካ ሎምን ኩሉ ሰዓን ዘለዓለም ዓለም ኣሜን ኦ ልዑል ጎይታ ብኣኻ ምእማንን ንስምካ ምዝማርን ንሰና እዩ እሞ ምሕረትካ ኣብ ፀፅባሕ ሓቅነትካ ድማ ለይቲ ኣዘንቱ ኣሜን ቃለ ህይወት የስምዓልና ሃብተና ሙሉ ውዳሴ ስሉስ ቅዱስ ውዳሴ ስሉስ ቅዱስ ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ካብ ቅድስት ድንግል ማርያም ዝተወልደ መሐረና ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ኣብ ዮርዳኖስ ተጠምቀ ኣብ ልዕሊ ዕፀ መስቀል መንታና ዝተሰቕለ መሐረና ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ኣብ ሳልሳይ መዓልቲ ካብ ሞታት ዝተንስአ ብምስጋና ናብ ሰማይ ዝዓረገ ኣብ የማነ ኣቦኡ ዝተቐመጠ ኣብ ሕያዋንን ሙታንን ክፈርድ ከም ብሓድሽ ክመጽእ እዩ ኣሜን ኦ ጎይታ መሐረና ምስጋና ንቦን ወድን መንፈስ ቅዱስን ሎምን ክስእ ልሰዓን ዘለዓለም ዓለም ኣሜን ኦ ስሉስ ቅዱስ መሐረና ኦ ስሉስ ቅዱስ መሐረና ኦ ቅዱስ ስሉስ ቅዱስ መሐረና አሜን ላላት ጎይታ ሓጢኣትና ክደገልና ኦ ጎይታ በደልና ይፀብፅበልና ኦ ጎይታ ኣበሳና ይቅር በለልና ኦ ጎይታ ንሕማት ካብ ፀሓይ የሞመንቲ ትቅዱስ ስምካ ኢልካ ፈውሶም ኦ ጎይታ ነቶም ዝመቱ ቦታትና ነዴታትና ንሓዋትና ንሓትና ከዓ ነፍሰ ማዕርፍ ኦ ካብ ሓጢኣት ዝኾንካ ጎይታ መሐረና ኦ ካብ ሓጢኣት ዝኾንካ ጎይታ ርዳእና ልማናና ከዓ ተቀበለልና ክብርን ምስጋናን ብፍፁም ማዕርግን ቅድስናን ንዓኻ ይግባእ ኣሜን ኦ ጎይታ መሐረና ጎይታ መሐረና ኦ ጎይታ ባርኸና ኦ ጎይታ ብቕዓት ክበረና ምስጋና ከምዚ ኢልና ክንፅሊ ብሰማያት ትነብር ኣቦና ስምካ ይቀደስ መንግስትካ ትምፃእ ፍቃድካ እንታ ኣብ ሰማይ ከምኡ ድማ ምድሪ ይኩን ዕለት መግብና ለማሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ንሕሰና እንደገና ካብ ክፉእ ኣድሕነና እምበር ፈተና ይተእትወና መንግስትን ሓይልን ክብርን ንዘለዓለም ናትካ እዩ ኣሜን ኦ ዝቴ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ብሕልና ከድንገል ኢኺ ስጋኸውን ድንግል ኢኻ ደ እግዚኣብሔር ፅባት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርኽቲ ክፍለከር ዝኹም ብርኺ ወምልተ ፀጋ እግዚኣብሔር ምሳኺ እዩ ኦ ፍስቲ ደስ በልኪ ሓጢኣትና ክሰሪልና ነፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምነልና ኣሜን ቃለ ህይወት የስምዓልና ሓውና ያዕቆብ ምስጋና ንቅድስት ድንግል ማርያም ሓውና ያዕቆብ መምህርቲ ምኒት ምስጋና ንቅድስት ድንግል ማርያም ሚት ኣለኹም ምናልባት እንድሕር ኣለኹ ቦና ሕራይ ሽበና ኦ ቅድስ ምልእተ ጸጋ ኩሉ ግዜ ድንግል ዝኾንኪ ወላዲተ ኣምላኽ ኣደ ክርስቶስ ሰላም ለኪ ምእንቲ ሓጢኣትና ክሓድገልና ናብ ፍቑር ወድኺ ጸሎትና ዓርገልና ንሓቀኛ ብርሃን ኢየሱስ ክርስቶስ ኣምላኽና ዝወለድክልና ቅድስቲ ድንግል ማርያም ቅድስቲ ድንግል ሰላም ንብለኪ ንሓጢኣት ነፍስና ሓዲጉ ክምሕረና ናብ ጎይታ ለምንልና ኦ ቅድስቲ ድንግል ማርያም ወላዲተ ኣምላኽ ንዘርኢ ሰብ እምንቲ ኣማላዲት ናብ ወድኺ ኢየሱስ ክርስቶስ ብሕድገት ሓጢኣት ከጸግወና ለምንልና ኦ ናይ ሓቂ ንግስቲ ድንግል ሰላም ንብለኪ ኦ ንኣማኑኤል ኣምላኽና ዝወለድክልና ኩርዓት ዘርእና ሰላምታ ነቕርበልኪ ኦ ድንግል ብጎይታና ኢየሱስ ክርስቶስ ዝተኣመነት ኣማላዲት ሓጢኣትና ምእንቲ ክሓድገልና ተዘከርና ክብረት ያበልና ኣቦና አሜን ቃለ ህይወት የስምዓልና
حابتنا ممهرت منيت مأتو ጸሎት ሃይማኖት መእተዊ ጸሎት ሃይማኖት ኦ ኣደ ሓቀኛ ብርሃን ነኽብረኪ ኦ ቅድስቲ ድንግል ወላዲት ኣምላኽ መድሕን ዓለም ስለ ዝወለድክልናን መጺኡ ከዓ ነፍስና ስለ ዝሓነናን ነመስግነኪ ኦ ጎይታናን ንጉስናን መድሓኒናን ኢየሱስ ክርስቶስ ክብሪ ንዓኻ ይኹን ንስኻ ንሃዋርያት ሞገሶም ንሰማዕታት ኣኽሊሎም ንጻድቃን ዕልልትኦም ንቤተ ክርስቲያን ጽንዓት ንሓጣን ሕድገት ብሓደ ዝመለኮቱ ስሉስ ቅዱስ ነበስር ንሰግደሉን ነኽብሮም ኦ ጎይታ መሓረና ኦ ጎይታ መሓረና ኦ ጎይታ ባርኸና ኣሜን ምስግና ኣገልግሎት ክንባርኽ ኣቦኒ አሜን አገልግሎት ኩላህና ይባርክ እግዚአብሔር ሓብተና ብርህት ንሃይማኖት ጸሎት እሺ ንሃይማኖት ጸሎት ኩሉ ብዝሓዘ ሰማይን ምድርን ዝርአን ዘይርአን ብዝፈጠረ ብሓደ እግዚአብሔር ኣብ ንኣምን ብሓደ ጎይታ ብኢየሱስ ክርስቶስ ዓለም ከይተፈጠረ ምስኡ ህሉ ብዝኾነ ወልደ ኣብ ዋሕድ እውን ንኣምን ካብ ብርሃን ዝተረኸበ ብርሃን ካብ ሓቀኛ ኣምላኽ ዝተረኸበ ሓቀኛ ኣምላኽ ዝተረኸበ ኣምላኽ ዝተወልደ እምበር ፍጡር ዘይኮነ ብመለኮቱ ምስ ኣብ ማዕረ ዝኾነ ኩሉ ብኡ ዝተፈጥረ ብዘይክኡ ግና ኣብዚ ምድሪ ዘሎ ይኹን ወይስ ኣብ ሰማይ ዘሎ ምንም ዝተፈጥረ የልቦን ምእንታና ምእንቲ ሰብ ምእንቲ ድሕነትና ካብ ሰማያት ዝወረደ መንፈስ ቅዱስ ካብ ቅድስቲ ድንግል ማርያም ስጋ ለበሰ ሰብ ኮነ ሰብ ኮይኑ ድማ ብዘበን ጴንጤናዊ ጲላጦስ ምእንታና ተሰቕለ ዓመመ መከራ መስቀል ተቐበለ ሞተ ተቐብረ ኣብ ቅዱሳን መጽሓፍቲ ከም ዝተጻሕፈ ኣብ መበል ሳልሳይ መዓልቲ ካብ ሙታን ተፈልዩ ተንስአ ብክብሪ ናብ ሰማያት ዓረገ ኣብ የማን ኣቦኡ ተቐመጠ ከም ብሓዱሽ ንህያዋንን ሙታትን ክፈርድ ብክብሪ ክመጽእ እዩ ንመንግስቱ እውን መወዳእታ የብሉን ጎይታን መሕወይን ብዝኾነ ካብ ኣብ ሰረጸ መንፈስ ቅዱስ እውን ንኣምን ምስ ኣብን ወልድን ንሰግደሉን ነመስግኖን ብነቢያት ዝተነገረ እዩ ልዕሊ ኩሉ ናይ ሃዋርያት ጉባኤ ብዝኾነት ብሓንቲ ቅድስቲ ቤተ ክርስቲያን ንኣምን ንሕድገት ሓጢኣት ብሓንቲ ጥምቀት ንኣምን ትንሣኤ ሙታን ንዘለዓለም ዓለም ዝመጽእ ህይወትን ተስፋ ንገብር ኣሜን ኦ ጎይታ ጸሎትና ሰሚዕኻ ኃጢአትና ከደገልና ክርያላይሶን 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 ላይሶን ክርያላይሶን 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 ላይሶን ክርያላይሶን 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 ሶን ክርያላይሶን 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 ሶን ክርያላይሶን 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 ሶን ክርያላይሶን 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 ሶን ክርያላይሶን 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 ሶን ክርያላይሶን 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 ሶን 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 ክርያላይሶን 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 ሓብትና ረዘነት ቅዱስ ቅዱስ ይውዕልኩም እግዚአብሔር ይመስገን ቅዱስ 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 እግዚአብሔር ጎይታ ሰራዊት ሰማይን ምድርን ብክብርካን ብልግስናካን ሙሉኣትን ኦን ኩሉ ትመልኽ እግዚአብሔር ኣቦ መሓረና ወጎይታ ሰራዊት ኣምላኽ ሓይልታት ምሳናኹን ምክንያቱ ኣብ ግዜ ሽግርናን ጭንቀትናን ዘይካ ረዳ ይብልናን ኦ ኣምላኽ ኣባና ሕደር ንበደልና ይቕሬታን ምሕረትን ግበረልና እቲ ብድሌትናን ብዘይድሌትናን ዝገበርናዮ እቲ ብፍላጥን ብዘይፍላጥን ዝሰራሕናዮ ስውርን ጉሁድን ዝኾነ ሓጢኣትና
ምእንቲ እቲ ኣብ ልዕልና ዝስነ ቅዱስ ስምካ ኢልካ ወጌታ ይቕረበለልና ወጌታ ከም ምሕረትካ ዳ እምበር ከም ተግባርና ኣይኹን ኣሜን በከመ ምሕረትከ አምላክነ ዋኮ በከመ አበሳነ በከመ ምሕረትከ አምላክነ ዋኮ በከመ አበሳነ በከመ ምሕረትከ አምላክነ ዋኮ በከመ አበሳነ ወጎይታ ብቕዓት ግበረና ምስጋና ከምዚ ኢልና ክንፅልብ ሰማያት ትነብር ኣቦና ስምካ ይቀደስ መንግስትካ ትምፃእ ፈቃድካ እንተ ኣብ ሰማይ ከምኡ ድማ ምድሪ ይኩን እቲ መግብና ለመሃበልና ንሕና ዝበደሉና በደሎም ከም ዝሓደግናሎም በደልና ንኣሳና እንደገልና ክፉ ኣድሕነና እምበር ኣብ ፈተና ኣይተእትወና መንግስትን ሓይልን ክብርን ንዘለኣለም ነትካ ኢማ ኣሜን ወወዝት ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክልኹ ሕልና ከደንገል ኢኸ ብስጋኹን ድንግል ኢኺ ወደ እግዚኣብሔር ፅባቐት ጎይታ ሰራዊት ሰላም ለክልኹ ንስኺ ካብ ኣንስቲ ብርክቲ ኢኺ ፍረ ከርስኹም ርኹም ተፀጋ እግዚኣብሔር ምሳኺ እዩ ኦ ፍስቲ ደስ በልኪ ሓጢኣትና ሰሪየልና ነፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን ናይ ንስሓ ፀሎት ኦ ጎይታ ኣብዛ መዓልቲ እዚኣ ኣብ ቅድሚኻ ኣብ ተግባርኹም ብቃል ብሓሳብኹም በለዋሳትና ዝሓጣናዮ ንስኻ ርሕሩሕን መቅርሰም ስለዝኾንካ ምእንቲ ትቅዱስ ስምካ ኢልካ ተዓርቀና ንክደገልና ኣምላኽ ሰላም ክንሓድር ሰላማዊት ለይታ ኣበና ናብዛ ናይ ድቃስ ግዜና ካብ ኩሉ ጭንቀት ናፃ ግበረና ካብ ኩሉ ክፋትን ካብ ኩሉ ፈተና ፀላም ክሕልወና ከዓ ናይ ሰላም መልኣካ ለኣኸልና ብፀጋ ምርራያን መፍቀር ሰብ ዝኾነ ሓደ ወድኻ ቤተናን ኣምላኽናን መድሓንናን ኢየሱስ ክርስቶስ እቲ ብኡን ምስእን ክብርን ውዳሴን ግርማን ዘለካ ማዕረ ከም ዝኾነ ሃወት መንፈስ ቅዱስን ምስጋና ይግባአካ ሕጅን ንዘለኣለም ዓለምን ኣሜን ድሕሪ ነብሲ ወከፍ ሰዓት ዝፅለ ፀሎት ወጎይታ መሓረና ምሕረትካ ኣብዝሓልና ኣብ ነብሲ ወከፍ ሰዓትን ግዜን ኣብ ሰማይና ምድርን ብክብረት ስገደልካ ክርስቶስ ዘመን ኣምላኽና በዓል ነዊሕ ትዕግስትን ብዙሕ ምሕረትን ሰናያት ተመላእኻ ርሕሩሑን ነተማነ ዝቀዳማዮም ሓጢአተኛታት ትምሕር ንሓጥቢ ንስሓ ተመሊሱ ብሂወት ክነብር እምበር ሞቱ ዘይትደሊ እንትስበዮም ዘሎ ተስፋ ሰማያት ክረኽቡ ኩሎም ናብ ድሕነት እትቀድም ወጎይታ ኣብዛ ሰዓት እዚኣ ናብ ኩሉ ሰዓታት ልማነና ተቐበል ህይወትና ቀናዓልና ትእዛዛትካ ንገብን ምርሓና መንፈስና ቀድስ ስጋናን ሓሳባትና ናንፅህ ትምኒትና እውን ስመር ሕማምና ፈውስ ሓጢኣትና ሓደገልና ካብ ኩሉ ክፉ ዓዘን ስቃያት ብርድኣና ህልውናን ክንዕቀቦ ቅዱሳን መላእክቲ ሓልወና ናብ ወደት እምነት ከነመረ ምእንቲ ናብቲ ዘይመርመርን ዘይውሰንን ፍልጠትካ ንበፅሕ ዓድለና ንስኻ ንዘለኣለም ብርኩ ኢኻ ኣሜን ወጎይታ ብቕዓት ግበረና ብምስጋና ከምዚ ኢልና ክንፅልብ ሰማያት ትነብር ኣቦና ስምካ ይቀደስ መንግስትካ ትምፃእ ፈቃድካ እንተ ኣብ ሰማይ ከምኡ ድማ ምድሪ ይኩን ንዕለት መግብና ለማሃበና ሕናን ዝበደሉና በደሎም ከም ዝሓደግናሎም በደልና ንዕሳና ንድግን ኣብ ክፉእ መድሓነና ፈተና ኣይተእትወና ወጊሰር ሓይልን ክብርን ዘለኣለም ናትካ ኢማ ኣሜን ወዝት ማርያም ናይ ቅዱስ ገብርኤል መልኣክ ሰላምታ ሰላም ለክልኹ ብሕና ከደንግል ኢኺ ብስጋኹን ድንግል ኢኺ ወደ እግዚኣብሔር ፅባቐት ጎይታ ሰራዊት ሰላም ለክልኹ ንስኺ ካብ ኣንስቲ ብርክቲ ኢኺ ፍረ ከርስኹም ርኺ ኦ ምልዕተ ፀጋ እግዚኣብሔር ምሳኺ እዩ ኦ ፍስቲ ደስ ይበልኪ መጢኣትና ሰሪየልና ነፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን ክብርን ምስጋናና ኣምላኽ ይኹን እግዚኣብሔር ይቀበሎ ኣብ ሰማይ ይዕረግ ተረፈ ግዜና ድማ ኣምላኽ ባርኸልና ኣሜን ኣሜን ቃል ህይወት ይስማዓልና ኩልኩም ህዝበ እግዚኣብሔር ርሕሩሕ ፈጣሪና ክሳብ ሰዓት ዝብድሓነ ሰላም ዓቂቡ ኣብዚ ቅዱስ ጉባኤ ክንሳተፍ ንዝረዳእና ንዝደገፈና ናይ ባህሪ ምስጋና ይብፅሓዮ ሎሚ ከም ፈቃድ እግዚኣብሔር ሃይማኖት ኣበው ምዕራፍ 82 ካብ ቁፅሪ 22 ኢና ንርኢ ዝመልእኽቲ እዚ ናይ ቅዱስ ቴዎዶስዮስ እዩ ሞከሲና ማቴዎስ 8:31 ካብ ቁፅሪ 28 ኣዴና ብረይ ክተውፃልና ኢኻ ንባብ ካብ ቁፅሪ 22 ኣቦና ኣቤ መልኣከ ሰላም
ይቕረታ ዘይምርመር ብመለኮቱ ግና ንሱ ካብዚ ኩሉ ውፁእ እዩ ብመለኮቱ ዘይሓምም ከሎ ከም ሰብ መከራ ተቐበለ ንሱ እግዚኣብሔር ወዲ እግዚኣብሔር እዩ ከምቲ ካልእ ጸላእ ርጉም ልዮን ነቲ ዘይፍለ ክፈልዮ ዝደፈረ ኣብ ሓደ ክርስቶስ ክልተ ህላውየ ክልተ ስምረት ክልተ ፍቓድ ክልተ ምግባር ኣሎ ዝበለ ኣይንፈልዮን ኢና ቁጥሪ 13 እዚ ረሲ እዚ ከም ዝበለ ካብ ክልተ ህላውየ ሓደ ንሱ እውን መለኮት ኩሉ ግብሪ መለኮት ይገብር ንሱ ከዓ ሕሙም ምፍዋስ ለምጻም ምንጻህ ንዕውር ምብርሃን ምሃብ ብልሙስ ምጥዓይ ሓንካሳት ከም ዝኸዱ ምግባር ምውታት ምትንሳእ ካልኦት ተረፉ ዓበይቲ ምግባራት ናይ መለኮት ይገብሮም እቲ ተሓተ ምግባራት ከዓ ንስጋ ይገብሮ ንሱ እውን ጥምየት ጽምኢ ብምኻድ መገዲ ዝመጽእ ድኻም ብኢድ ሓደ ጌልያ ዝተቐበሎ ጽፍዒት ኣብ መስቀል ብምሽንካር ኣብ መስቀል ብሽንካር ምሽንካር ሙሉእ ምድሓን ዘለዎ ሞት ምማት ነዚ ኩሉ እዚ ድማ ርጉም ረሲእ ክሓድልዮን ከም ናይ ስጋ ተግባራት ገይሩ ተዛረበ ናይ መለኮት ካብ ናይ ሰብነት ፈለየ ነቲ ዝለዓለ ናይ መለኮት ነቲ ዝተሓተ ናይ ሰብነት ገበረ እዚ ርጉም እዚ ከም ዝበለ ክልተ ምግባራት ክልተ ህላውየ ምስ በለ መሊሱ ሓደ ኣካል ከኣበለ በዚ ድማ እዚ ርጉም እዚ ሓደ ኣካል ብምባሉ ረሲእነቱ ክሓብእ ፈተወ እዚ ድማ ኣቦኡ ጳውሎስ ሳምሳጢ ምስ ቅዱስ ዲዮናስዮስ ክከራኸር ከሎ ከም ዝገበሮ እዩ ከመይ ንሱ ከምዚ ኣቦኡ ዲዮናስዮስ ነገረ ክሕደት ኣብ ዘስረጠሉ ግዜ ዝበሎ ናይ ትርጉም ጳውሎስ ሳምሳጢ እምነት እዩ 25 እዚ ርኩስ እዚ ንቅዱስ ዲዮናስዮስ እግዚኣብሔር ቃል ሓደ ኣካል ከሎ ክልተ ህላውየ ክልተ ምግባራት ክልተ ፍቓድ ኣለዎ በለ እዚ ርኩስ እዚ ነዚ ሓደ ኣካል ዝብል ኣእተወ ነዚ ሓደ ኣካል ምዝካሩ ድማ ንሰማዕቲ ከስሕት ስለ ዝሓሰበ እዩ ቁፅሪ 16 ግናኸ እዚ ብሕልንኡ በሊሕ ኣእምሮ ዝኾነ ቅዱስ ዲዮናስዮስ ቅንዕቲ ሃይማኖቱ ከምዚ ብምባል ተዛረበ ብእግዚኣብሔር ቃል ወልድ ዋህድ ካብ እግዚኣብሔር ኣብ ዝኾነ ንእግዚኣብሔር ኣብ ብመለኮቱ ዝመዓራረዩ ብሰውነቱ እውን ዝመስለና ክንኣምን ይግባአና እዩ ብዘይ ዘርኢ ሰብኣይ ሰብ ኮነ እግዚኣብሔር ቃል ስጋን ነፍስን ልቦናን እትዛረብ ለባዊትን ነፍሲ ወለደ ብዘይ ሓጢኣት ፍጹም ሰብ ኮነ ምስኡ ድማ ሓደ ገበሮ ንሱ ሓደ ገጽ ሓደ ህላውየ እዩ ቁጥሪ 27 ንሱ ሰብ ከይኮነ ከሎ ሓደ እዩ ዳግም ስጋን ነፍስን ምስ ተዋሃደ እውን ሓደ እዩ ብመለኮታዊ ስልጣኑ ልዑላት ተኣምራት ገበረ በቲ ምስኡ ሓደ ዝገበሮ ብስጋ ድማ መከራ መስቀል ተቐበለ ምእንቲ እዚ ተኣምራት ገበረ ንሱ ከምቶም ኣውጣክያውያንን መነናውያንን ብኡኡ ዝመስልዎም ተምሳል ካብ ነቢያት ከም ሓደ ኣይኮነን ሓደ ካብኣቶም ዲዮናስዮስ ፈሪሳዊ እግዚኣብሔር ቃል ቅድሚ ስቕለት ብስጋኡ መከራ ኣይተቐበለን ዝበለ እዩ ንሱስ ከም ሓደ ካብቶም ቅዱሳን ነቢያት ነቶም ለምጻማት ብስም እግዚኣብሔር ንጽሑ ዳግም ነቶም እተውፃና እንተደኣ ኮንካስ ናብተን ሓሰማታት ፈንወና ዝበልዎ ይኮነን ንሱ እውን ብስም እግዚኣብሔር ክይዱ ኣይበሎምን እንታይ ደኣ ንሱ ጎይታ ኩሉ ስለ ዝኾነ ክይዱ እዩ ዝበሎም ብመለኮታዊ ስልጣኑ ከምዚ ብዙሕ ተኣምራት ገበረ ዳግም ምልእቲ ድሕነት ዝኾነት መከራ መስቀል ከዓ ተቐበለ ቃል ህይወት የስማዕልና ኣዴና ብረይ እንግዲህ ክንደይ ኣቦና ኣፅሕኒ እንደፀኒሐ ማቴዎስ 8:31 እሺ
ኣይኮነን እቶም ኣጋንንቲ ድማ እተውፅኣና እንተኮንካስ ናብዚ መጓሰይ ሓሰማታት ክንኣቱ ፍቐደልና ኢሎም ለመንዎ ንሱ ከዓ ኺዱ በሎም መፂኦም ድማ ናብተን ሓሰማታት ኣተው እነሆ ካብ ዘሎ እቲ መጓሰ ካብ ጽድቂ ነፊሑ ናብኡ ባሕሪ ኣተወ ኣብቲ ማይ ከዓ ኩሎም በለዩ ፍቕረተ ብማዕረ ቃል ህይወት የስማዓልና ሓብተና ሙሉ ትንቢት ኤርምያስ ምዕራፍ 1 ካብ 14 ክሳብ 18 ንባብ ቁፅሪ 29 ኣቦና ጎይታ ኩሉ እግዚአብሔር ስለ ዝኾንካ ከምቶም እግዚአብሔር ዝሓደሮም ኣይዕዘምዘመን ኣይትቆጣዕን ከምቲ ዓብይ ነቢይ ኤርምያስ ዕለተ ልደቱ ኣይረገመን ኣይትቆጣዕን ከመይ ኤርምያስ ንደቂ ሰብ ዝረኸቦም መከራ ቀዲሙ ስለተረድኦ ኣብቶም ሓጥኣን ዝኾኑ ህዝቢ ረገመን ትቆጣዕን ጎይታ ግና ኣይረገመን ትንቢተ ኤርምያስ ምዕራፍ 1 ካብ 14 ክሳብ 18 ሽዑ እግዚአብሔር በለኒ ሕሰም ካብ ሰሜን ናብቶም ኣብቲ ሃገር ዝነብሩ ኩሎም ክፍኑ እዩ እንሆ ናይ ሰሜን መንግስትታት ዓሌት ኩሎም ክጽውዑ እዮም ክጽውዕ ይብል እግዚአብሔር ንሳቶም ከዓ መፅኦም ነፍሲ ወከፎም ኣብ ኣፍ ደጌታት ኢየሩሳሌም ኣብቲ ከባቢኣ ዘሎ ኩሉ ቅፅርን ኣብ ኩለን ከተማታት ይሁዳን መመንበሮም ከኸንብሩ እዮም ብሰሪ ኩሉ ክፍኣቶም ንዓይ ስለ ዝሓደጉን ንኻልኦት ኣማልኽቲ ዕጣን ስለ ዝዓጠኑን ንግብራ ኤዶም ስለ ዝሰገዱን ፍርደይ ክነግሮም እየ በኣርሲ ንስኻ ሓቓቑኻ ተዓጠቕ ተንስም እሞ እቲ ኣነ ዝእዝዘካ ኩሉ ንገሮም ኣነ ኣብ ቅድሚኦም ፍራሕ ከይገብረካስ ኣብ ቅድሚ ገጾም ኣይትፍራሕ እንሆ ኣነ ንኩሉ ምድሪ ንነገስታት ይሁዳን ንሽማምትን ንካህናትን ንህዝቢ ሃገራት ከም እተዓርደት ከተማ ከም ዓንዲ ሓፂንን ከም ቁፅሪ ኣስራዝን ገይረ ሎሚ ኣቂመካ እየ ኣሜን ስለቃላት ቃል ህይወት የስማዓልና ሓውና ያዕቆብ ቀዳማይ ነገስት ምዕራፍ 17 ካብ 1 ክሳብ 8 ሓብትና መምህር ትምኒት መልእኽቲ ሃዋርያ ያዕቆብ ምዕራፍ 5:17 ንባብ ቁፅሪ 30 ቦና መልአከ ሰላም ናባኹም ወይ ከምቲ ዓብይ ነቢይ ኤልያስ ኣይተቆጣዕን ኤልያስ ንእግዚአብሔር ኣብ ዝቐንዓሉ ግዜ ኩሉ ህዝቢ ኣብ ቅድሚ እግዚአብሔር እምነቱ ኣበላሽዩ ረአየ ምሕረት እግዚአብሔር ኣብኡ ሓዲሩ ከም ዘሎን እግዚአብሔር ዝለመኖ ኩሉ ከም ዝገብርን ከም ዝገብረሉን ድማ ፈለጠ እዚ ቅዱስ ነቢይ እዚ ህዝቢ በዚ ክንስሑን ክድሕኖን እዮም ኢሉ ስለዚ ሓሰበ ዝናም ከይዘንም ናብ እግዚአብሔር ለመነ ሓውና ያዕቆብ ميتيهم زلهم سمعنا انتلهم اسمع الخبنا الرأي قدامي نجست معرف 17 كاب حد خساب شو منته ايش قدامي نجست كاب معرف 17 كاب قصر حد خساب 17 بالزمن إلياس زخونة إميات هذا خابتهم أبقي العاد زنبورو دما إلياس تثبيتاوي نأكأب
بزمن عمتات زياتن أنا خي تزاربكو أو ليخونا ويزنام كي خون وتي أنا أبقدمي أدو إلى زلخو እግዚአብሔር أملاخ إسرائيل يوبولو قال እግዚአብሔር دما كابزي نام مبرق أبلكا خيدمو أبتي أمنصر يردانوس زلو ربا كبريت حبا كخون كأيو كابتي ربا خدستي إخا أبوخم قوخا دما نخاخات عزيزا لخو إلوت مسو كيدو خا خمتي قال እግዚአብሔር جبره كيدوون أبتي أمنصر يردانوس زلو ربا كريت تقمته لتوم كوخات دما بقيحات انجران سجان مشيتون انجران سجان يوم تصلو نورو كابتي ربا خا يست نبره كونه دما أبتهاجر زنام سلزين زنمه دحر حيالو جيزي اتروبا نصفه تنس امو على هو او على هو الشرعي بني صبوا لهم قدر شو منتج قلنا والله شو منتج شحتن صبوا لهم كذا ايش تنس امو ناب سرابتا ناي سيدونا اكيد ابوون تقمت انه ابا حنت مبلس سويتي ختم جبكا عزيز الله زبل قال እግዚአብሔር ድማ مصو يقبلنا بونا كبرت يابلنا آمين آمين قال هو يسمع لنا حبتنا ممرت منيت يعقوب حمش 10 شوعته ايش ام خبر ኢሳያስ ከማና ዝደኻሙ ሰብ እዩ ዝነበረ ዝናም ከይዘነመ ከዓ ጸሎት ጸለየ እሞ 3 መዓልትን 6 ወርሕን ኣብ ምድሪ 3 ዓመትን 6 ወርሕን ኣብ ምድሪ ኣይዘነመን። قال هو يسمع لنا حبتنا أبرهت قدامي نجس معرف 19 كاب حده ساب 11 حبتنا هيوت رومي 11 قزر خلتن 4 قزر 31 نبونا بملأك سلام ምእንቲ እዚ ንኻልኦ ሰናይ ድሕነት ምእንቲ ክኸውን ካብ ቅድሚ ገጽ ኤልዛቤል ክሃድም እግዚኣብሔር ኣዘዞ። ነዚ ቃል እዚ ምስ በልዖ ጎይታይ እነሆ መሰዊታትካ ኣፍሪሰው ነቢያትካ እውን ቀተለ ብዘይ በይነይ ዝተረፈ የልቦን እንሆ ድማ ንነፍሰይ ይደልይዎ ኣለዉ በለ። እቲ ነቢይ እተዛረቦ ከዓ ሓቂ እዩ። ከመይ በቲ ወርሓትቲ ንኩሉ ቅዱስ ናይ እግዚኣብሔር ሰብ ዝስመ ዘበለ ቃል እግዚኣብሔር ከዓ ዘንብብ ኤልዛቤል ቃል እግዚኣብሔር ከየንብቡ ተሳድዶምን ትቐትሎምን ነበረት። قال هو يسمع لنا قدامي نقص مرة 10 شعات خاب هذا تسوي 10 حاجة أكعب دماء حسبتك يا ريتها أكعب دم أكعب دماء إتي إلياس جبرو كلهم نبيات كأ بسيف كم زقط لومن إلزابيل نجرا فعوي إلزابيل لوك سديدا إلياس صباح كم زاج زيا لنفسها كم نفسي حدا كباتاتهم أنت زي جبر كياس عمالختي كم زي جبورني كم زي ون يوسخوني بلوتو نسخة أزي مسرعي نفسه منتي كدهن تنسيو خده ناب إرشابع نايف يهودا مزي نتي جلياو كا أبا هادوغو نسوغنا أبرها من قد معالتي كيدو وعيلو ناب تحتي حانتي كلا عومتي وقف بالي موت تمنيو دما أو زابيهر أنا سكاب أبوتاتي أي بلسن إيمو هجي
يأخلني ننفسي وسدا بل أبتحتي حانتي كلا عوكا بتقيلو دقسي إنه دما ملأخ نغنيقو تنسئ أمو بلعبلو انت تأمت خا إنه أبرؤسو أمني اتسغتك إجان سارما ماين أب ترأسو نبري بلعون ستين دما مليسو بتبلي እቲ መልኣኽ እግዚኣብሔር ከዓ መሊሱ ካልኣይ ሳዕ ነቕኒቑ ነዊሕ መንገዲ ኣለካ እሞ ተንሲእኻ ብላዕ በሎ። እሱ ድማ ተንሲኡ በልዐን ሰተየን እሞ ብሓይሊ እቲ ብልዒ እቲ ክሳዕ ሆሮብ እቲ ከረን ኣምላኽ 40 መዓልትን 40 ለይትን ከደ። እግዚኣብሔር ንኤልያስ ከም ዝተራእዮ ኣብኡ ከዓ ናብ በዓቲ ኣተወ፣ ኣብኡ እውን ሓደረ። እንሆ ድማ ቃል እግዚኣብሔር ናብኡ መፂኡ ኦ ኤልያስ ኣብዚ እንታይ ትገብር ኣለካ በሎ። እሱ ከዓ ደቂ እስራኤል ኪዳንካ ሓዲጎም ንመሰዊእታትካ ድማ ኣፍሪሶም ነቢያትካ እውን ብሴፍ ቀቲሎምዎም እዮም እሞ ስለ እግዚኣብሔር ኣምላኽ ሰራዊት ቅንዓት ቀኒኤ ኣለኹ። ኣነ ከዓ በይነ እየ ተሪፈ ዘለኹ። ንነፍሰይ ድማ ክወስድዋ ይደልዋ ኣለዉ በለ። ንሱ ከዓ መፂኻ ኣብቲ ከረን ኣብ ቅድሚ እግዚኣብሔር ደው በል በለ። እንሆ ድማ እግዚኣብሔር ሓለፈ። ቅድሚ እግዚኣብሔር ከዓ ኣዝዩ ብርቱዕ ንፋስ ኣኽራን ሰንጠቐ፣ ኣኻውሕ ድማ ሰባበረ። እግዚኣብሔር ግና ኣብቲ ንፋስ ኣይነበረን። ድሕሪ እቲ ንፋስ ከዓ ምንቅጥቃጥ ምድሪ ኮነ። እግዚኣብሔር ግና ኣብቲ ምንቅጥቃጥ ኣይነበረን። ክሳብ ኣድያ هو قال هيوت يسمع لنا حتى هيوت كمان فيكم كلكم دابير ناتك أرومي معرف 11 كاب 3-4 أملاخ نتي قدم زفلطو هزبي أي دربيون ويس إتي صحف بزعبا إلياس نسو ويتاي ننبياتك ننبياتك قتلوهم مسوئيخا ውን ኣፍረሱ። ኣነ በይነ እየ ተሪፈ ዘለኹ ንሂወተይ ድማ ደልይዋ ኣለዉ ኢሉ ንእስራኤል ኣሳጢሑ ናብ ኣምላኽ እናተርዐ እንታይ ከም ዝበለ ዶ ኣይትፈልጡን ኢኹም? ምላሽ ኣምላኽ እንታይ በሎ? ንበዓል ዘይሰግዱ 7,000 ሰብኣይ ንርእሰይ ኣትሪፈ ኣለኹ። قال هيوت يسمع لنا هبتنا رزنت قداماي نجس مرافع 19 قصري شومنته أدينا بري رومي 11-4 نباب قصر 30 قلتنا أبنا بملأك سلام نباهم منتزي يتنبي كم حدا قواتهم دمو قفص صفاتو نبره يرساليم سماويت كلاس أمد من بارا يفقدن إيه كم توم بسم بيتا تقتلو نبيات أخليك قبل على لما يبل نبره قناخة حياواي بزيابيهر إزم انتي إتا بهوتو تخون سناي نجر إزك خون أي فقدن تايد أنا تقدوس نبيه كمزي بمبال أحقوسو كما خا حياواي زغنو أقل قلتي اللوني سانتهم بمخنيات جز فيلبي أيهودن إسرائيلن كما خا يقوه يوم بلو. قال هيوت يسمع لنا قدم ينقص
معرف 19 قطري 18 أنا جنا نبعال زيتن بركخالو كلن أبراخن زي سعامو كل آفن أب إسرائيل شوعت شحسب نأي كتلو إيه بلي الهوت يسمع لنا رومي 11 خلت دبنا صرت حدا 4 11 كلت اسك 4 قلبتي الرئيس أملاخنا تقدم زفلت هزبو أيدربيون ويس إتصحفك بزعب إلياس نسوقيتا ننبياتك قتلوهم مساوي إخوان أفرسوا أنا بين إيه تعريفة له نهوتي دمار يدلي وقالوا إلون إسرائيل الساطحو ناب أملاخنا ترأي انتاي كم زبلدو أيتفلتون إخم ملاش أملاحكي انتاي قبلو نبعال زي سوقدو شبعت شح 70 رأسي أتريف الله بلن مستحي وتحفتي دنبا بتأكد هو الهوت يسمع لنا آمين حتى نعملوا مزمور داوود معراف 105 قدري 13 خساب 15 حاونا يعقوب ميكياس معراف 4 قدري 5 نباب أبونا بملأك سلام قدري 33 جناخ أبزور حاتزي أبز ترير كسات هزبلومي مسكر كونكا كسا التقوم اللي كقتلخا أي حد قومن إيه داقن بدا حراي زمان مسكر كتكونني إخا نتوم زفت أركوهم بزعباتي حتى أنا نسألك أنا نكون كل فترة مسكرنات كتكون إخا دما بلو الهوت يسمع لنا أنا دي هو ملحق ماشي مزمور داوود 105 كاب 13 خصاب 15 كاب حزبي ናብ ህዝቢ ካብ መንግስቲ እውን ናብ ካልእ ህዝቢ ክሓልፉ ከለውስ ንሱ ሰብ ክጠቆም ኣይሓደገን ከጥቅዖም ኣይሓደገን ንቁባተይ ኣይትተንክነየለይ ነቢያተይ ድማ ክፉእ ኣይትግበሮም ኢሉ ምእንተኦም ነገስታት ገለጸሎም ስለዓላት ኩሉ ምስጋና ይኹን ميلكياس معراف 4 قدر 5 حاونا يعقوب ميتي زلهم ميلكياس معراف 4 قدر 5 هاي كساب قصري معرف 4 معراف 4 قدر 5 يشبوني يغرتا تجمل كلهم اتهم هزبتات نفس وقفهم باسمهم أملاهم كملارس إيهم نحن ميلكياس معراف 4 ميلكياس معراف 4 قدر 5 اللهم أبنا أو ميكياس ميلكياس تمودعتا زلها بتنبيذ نبيات مودعتا ميلكياس كم تستحيفها زلها تاشمل إيش إنه وتعبين تفرحن معلت እግዚአብሔር ከይመጸት ነቢይ ኤልያስ ክልእከልኩም እየ قال هوت يسمع لنا حبتنا ممهرتن منيت
ፊልጵስዩስ ምዕራፍ 3 ቁፅሪ 19 ንባብ ካብ ቁፅሪ 34 ኣቦና ብመልአከ ሰላም ናብዚ ዓለም እዚ መፂኣ ካብ ቅድስት ድንግል ስጋን ነፍስን ክወሃድ መፂአ ካብ ቅድስት ድንግል ስጋን ነፍስን ክወሃድ እየ ኣብ ምድሪ ድማ ምስ ደቂ ሰብ ክነብር እየ ሰብ ኮይነ ኣብ ምድሪ ዝገብሮ ነገር ብዛዕባ ኣብ ሕጊ ተፃሕፈ ክፍፀም እዩ ምእንቲ እቶም ብኽፉእ ግብሮም ኣብ ትሕቲ ርጉም ዲያብሎስ ዝተገዝኡ ምእንቲ ህይወት ደቂ ሰብ ብፍቃደይ በይነይ ብዝቕበሎ ሞተይን ንስልጣን ሞት ከጥፍእ እየ ፈትዮም ብዙኣት ዝኾንዎ እዚኣቶም ጥራይ እዮም ትእዛዝ እግዚኣብሔር ኣይተቐበሉን እሞ ከይተማሃሩ መምህራን ክኾኑ ዝፈትዉ እዚኣቶም እዮም ዘይፈለጡ ክነሶም ቅድም ንገዛእ ርእሶም ከም ፈላጣት ዝቆፅሩ እዚኣቶም እዮም ነቲ መጓሰ ምእመናን ዘይፈልጥዎ ከለዉ ጓሶት ምእመናን ክኾኑ ዝደልዩ እዚኣቶም እዮም እዚኣቶም መወዳእትኦም ጥፍኣት ክብረቶም ሓሳር ዝኾነ እዮም ቅዱስ ጳውሎስ እዚኣቶም ናይ ምድሪ እምበር ናይ ሰማያት ዝሓስቡ ኣይኮኑን ንሳቶም ከዓ እቶም ርጉማት ክሓቲ እዮም ኢልዎም ኣሎ ፊልጵስዩስ ምዕራፍ 3 ቁፅሪ 19 መወዳእትኦም ጥፍኣት እዩ ኣምላኾም ከብዶም እዩ ክብረቶም እውን ኣብ ነውሮም እዩ ሓሳቦም ከዓ ናይ ምድሪ እዩ ቃለ ህይወት ይስማዓልና ሓተና ኣብርሀት ቀዳማይ ጴጥሮስ ምዕራፍ 3 ቁፅሪ 18 ቁፅሪ ክሳብ ቁፅሪ 36 ናብ መልአከ ሰላም ንባብ ናባኹም ንወዲ እግዚኣብሔር ፍጡር እዩ ዝብልዎ ኣለዉ መንፈስ ቅዱስ እውን ፍጡር እዩ ዝብልዎ ኣለዉ ንገሊኦም እውን ንወዲ እግዚኣብሔር ድሕሪ እቲ ዘይምርመርን ዘይንገርን ተዋህዶ ክልተ ባህርያት ኣለዎ ዝብሉ ኣለዉ ነዚ ፀርፊ እዚ ብቃሎም ከምዚ ይዛረቡ እዮም ንሕና ግና ቁኑዓት ሃይማኖት ደቂ ቅዱሳን ሃዋርያት ኢና ሓደ ገፅን ሓደ ግብርን ብምዃኑ ስጋን ነፍስን ብተዋህዶ ወዲ እግዚኣብሔር ኣብ እግዚኣብሔር ቃል ሓደ ኣካልን ሓደ ህላዌን ከም ዝኾነ ንኣምን ሓደ ህላዌ ማለትና ድማ ካብ ስጋ ፈሊና ኣይኮንናን እንታይ ደኣ ምስ ስጋ ተዋሂዱ እዩ ከመይ ቃል ምስ ስጋ ኣብ ሓደ ኣካል ሓደ ኮይኑ እዩ ብድሕሪ ተዋህዶ ክልተ ህላዌ ኣይንብልን ኢና እንታይ ደኣ ምስ ቅዱሳንን ንጹሃንን ኣቦታትና ክርስቶስ መለኮትን ሰብነትን ኣብ ሓደ ኣካል ሓደ ኮነ ኢና እንብል ሓደ ኮይና ኢና እንብል ምእንቲ እዚ ምስቲ ዓብይ ሃዋርያ ጴጥሮስ ምእንታና ብስጋ መከራ ተቐበለ ብመንፈስ ህያው ከሎ ድማ ብስጋ ሞተ ዝበሎ መለኮት ተዋሂድዎ ከሎ ብስጋ መከራ ተቐበለ ካብቲ ሕማማት ከዓ ከቶ ኣብ መለኮት ዝበፅሐ ኣሎ ኣይንብልን ኢና እዚ ከቶ ዘይኸውን እዩ ግናኸ መለኮት ብስጋ መከራ ተቐበለ ኢና እንብል ቃለ ህይወት የስማዓልና ኣብቲ ናብርሀት ክርስቶስ ድማ ናብ ኣምላኽ ምእንቲ ከቕርበና ኢሉ ንሱ እቲ ጻድቕ ስለቶም ዓመፅቲ ሓንሳእ ስለ ሓጢኣትና ሞተ ብስጋ ሞተ ብመንፈስ ግና ህያው ኮነ ቃለ ህይወት የስማዓልና ሓተና ሮይን ተወልደ ቆላሲስ ምዕራፍ 2 ቁፅሪ 9 ኣቦና ንባብ ቁፅሪ 39 መለኮት ብስጋ መከራ ተቐበለ እንተደኣ ዘይልና ከምቲ ክርስቶስ ከም ሓደ ካብ ነቢያት እዩ መንፈስ ቅዱስ ምስ ሓደሮ ተኣምራት ገበረ ዝበለ ርኩስ ኣውጣቺ
ተምሳል እዩ ኢልና ምእማንና እዩ ንሕና ግና ክርስቶስ ኣምላኽ ኩሉ ስለ ዝኾነ ከቶ ከምዚ ኣይኮነን እንታይ ደኣ ከምቲ ጳውሎስ ኣብ ሰብነት ክርስቶስ ፍጹም መለኮት ብምልኣት ሓዲሩ ኣሎ ዝበሎ ኢና እንብል ቃል ሕይወት አሜን አሜን። ቃል ሕይወት ይስማዓልና መንስማ ቦታትና ቆሎሴ 2:9 ኣብኡ ብዘሎ ምልኣት መለኮት ብስጋ ሓዲርዎ እዩ እሞ ቃል ሕይወት ይስማዓልና ስለ ቃላቱ እግዚአብሔር ዝተመስገነ ይሁን መልእኽቲ ቅዱስ ዲዮናስዮስ ኣብ ምዕራፍ 82 ክሳብ ቁፅሪ 39 ፍጻሜ ክሳብ ፍጻሜ ናይቲ ምዕራፍ ማለት እዩ ኣብዚ በፂሕና ብሰላም ጀሚሩ ብሰላም ዘፈጸመና ልዑል ባህሪ ፈጣሪና ኣምላክ ቅዱሳን ናይ ባህሪ ምስጋና ይብፅሓዮ ናይ መዝሙር ግዜና ኣኺሉ ኣሎ ሎሚ ብመዝሙር ንኣምላኽ ከነምልኾ ከነመስግኖ ውዕለቱ ክንነግር ትብላ ወይ ትብሉ ተሊኹም ብፍላይ ከዓ ዘሚርኩም ዘይትፈልጡ ቅድሚያ ክንህብ ኢና ናይ መዝሙር ግዜና በፂሕ ኣሎ ኣቦናይ ኣነር ክዝብላ ደሊ ጠፊአ ስለ ዝቆንኹ ኣነ ዶ ክዝምር ክፈቐዳለይ ኣሕዋተይ ቅድም ደቀይ الراي يسمع خنا لو ودينا معلش መልስ ደሂ በናኒ أبيت መልስ ደሂ በናኒ ስድራይ هو مسلسل سمع خنسي ملكت زجبر حافظ بلا يلن مع ملسي هبن مالتي حري شبنا بتصقها بمحرتك خزمر أبوناي الراي بتصقها بمحرتك محران بعلها دخومي أني كل زتالو نبخا قريبي بمحرتك حلو لو مسوى السيني كاختلو بتصقها بمحرتك مرحن بعلها ناي ألم تبرع انت برتعني متعود يا شيطان انت حنكلني كاب كله زدحن يسوس يلني كاب كله زدحن يسوس يلني بتقاها بمحرتك محن معرفة كم تتدليني بيتنك أيلك تقاها بزحلي ويتاي حادرها تواتر هيوتي مرحني بعلها تواتر هيوتي مرحني بعلها بتقاها بمحرتك محرحن بعلها قال كان اخو حلو ويتاي حاكزني ندحريت كيملس تسفها بني ملؤ موائلي عبيت كامبرني ملؤ موائلي عبيت كامبرني بتقاها بمحرتك مرحني بعلها حتى ريم برختك تكونني بنا እግዚአብሔር መስገን እግዚአብሔር መስገን ብጸጋኻ ብምሕረትካ መርሓን ባዕልኻ ስለ ቃላቱ እግዚአብሔር ዝተመስገነ ይኹን ካብቲ ኣብ ቤተ ክርስቲያንና ብዙሕ ግዜ ዝዝመር ናይ ኣምልኾ ጸሎት ናይ ምሕፅንታ ጸሎት ትብሎ ቅድስቲ ቤተ ክርስቲያን ሓደ ካብኣቶም እዚ መዝሙር እዚ ብጸጋኻ ብምሕረትካ መርሓኒ ባዕልኻ ድኹም እየ ኣነ ኩሉ ዘታልሎ ጸጋኻ ብዝሓለየ ብምሕረትካ ክሕሎ ኩሉ እቲ ብዓለም ዘሎ ፈተና ከመይ ከም ዝመስልን ብዘይ ጸጋ ኣምላኽ ከዓ ክንሰግሮ ከም ዘይንኽእልን ኣዴና ብረይ ክትዝምረልና ጸኒሐ እሞ ስለ ቃላቱ እግዚአብሔር ዝተመስገነ ይኹን ሕራይ እስኪ ነዚ መዝሙርና ብሕብረት ነስተንትኖ بحبرت نستنتنو تاينا نبزلنا منشي ناي مزمورنا كابي يزبقس بوناي فتندو الرأي رزلنا حبتي
لما مسكانا ناي مزمور 28 قرب مساعد خيدو تكون هراي مزمور وبدأ ربو 28 مزمور 28 وأجزاء قصري قطر حدن قطر خلت ناي تا مزمور بمولا ناي لما نونديا هو جستان ناي لما نون مسكانا كابن قرب حدن كلتن ولا خن ببني هراي وእግዚአብሔር ናባኻ እዋለኹ ይመለስካለይ ሰኡን ተበልካ ነቶም ናብ ጉድጓድ ዝወርዱ ከይመስልሲ ወከውሐይ ኣይትፀምመኒ ንእዳወይ ናብ ቅድስተ ቅዱሳን አልዒለ ናባኻ ክምህለል ከለኹ ድምፀይን ጸሎተይን ስማዕ። ቃል ህይወት ይስማዕልና። መዝሙር ዳዊት 25:4 ከበነ ፍትና ሆነ 25 መዝሙር ዳዊት 4:5 هراي እግዚአብሔር ጎደናታትካ ፍልጠኒ መገድታትካ መሃረኒ ንስኻ አምላኽ መድሓነ ኢኻ እሞ ብሓቅኻ መሃረንን ኣስተምህረንን ኩሉ መዓልቲ እፅበየካ ኣለኹ። ኣሜን። ተቐፀልና ካልኦት ክካፈል አሜን። ቃል ህይወት ሓብትና ብርህት እሺ መዝሙር ዳዊት 43 ፍቅዲ 3 43 ፍቅዲ 3 هراي ብርሃንካን ሓቅኻን ለኣኽ ንሳተን ይመርሓኒ ናብ ቅድስቲ ኸረንካን ናብ መሕደሪትካን የብፅሓኒ። አሜን። ቃል ህይወት ይስማዓልና። ሓቅኻን ጽድቅኻን ይምርሓኒ هو ባዕልኻ ምርሓኒ ባዕልኻ هراي ሓብትና ህይወት ንኻትያ ምስኣት ኸይላት ቢልያ ዘለኹ መዝሙር ዳዊት 86 ካብ 11 ስጋዕ 13 ኦ እግዚአብሔር ብሓቅኻ ምእንቲ ክመላለስ መንገድኻ ምርሓኒ ስምካ ክፈርሕሲ ልበይ ኣዳልዎ ኦ እግዚአብሔር ኣምላኸ ሳህልኻ ንዓይ ዓብይ እዩ ንነፍሰይ እውን ካብ መዓሙቕ ሲኦል ኣውፂኻያ ኢኻ እሞ ብምሉእ ልበይ ከመስግነካ ስምካ እውን ንዘለዓለም ከኽብር እየ። ቃል ህይወት ይስማዓልና። ድኹም እየ ኣነ ኩሉ ዘታልሎ ናባኻ ቀሪበ ብምሕረትካ ክሕሎ ሎምስ ወሲነ ሕግኻ ክተሎ ተኣትብል ድኹም እየ ኣነ ከም ዝገብርኒ ክንብል ንኽእል ኢና። ብዙሓት ከዓ እቶም ከም ዝበሉ ከዓ ከመይ ዝመሰለ ዋዳድቃ ክወደቑ ከዓ ርኢናዮም ኢና። ኣብቲ ዝወደቕዎ ከዓ ኣምላኽ ርሕሩሕ ኮይኑ ከመይ ገብሩ ከም ዘተንስኦም ከዓ ርኢና ማለት እዩ። ስለዚ ሓደ ካብኣቶም ቅዱስ ጴጥሮስ ገና ነቲ ናይ መምርሒ ጎይታ ፅን ኢሉ ከይተቐበለ ኣነ ምሳኻ እየ ዝመውት እምበር ኣይክሕደካኒ ዋላ ኩሎም ተገደፉ ኣነ ግን ኣይገድፈካኒ ክብሎ ከሎ ጎይታ ግን ምስኡ ምኽታል ጥራይ ዘይኮነስ ከምዚ ክሕዶ እውን ከይተረፈ ነጊርዎ ኣምሪሩ ምስ በኸየ ግን እግዚኣብሔር ንስሑኡ ተቐቢልሉ ድኹም እየ ኣነ ኩሉ ዘታልሎ ናባኻ ቀሪበ ብምሕረትካ ክሕሎ ሎምስ ወሲነ ሕግኻ ክኽተሎ እታ ውሳኔ እዩ ዝደሊ ኣምላኽ እታ ውሳኔ እንድሕር ወሲንና ተኻልእ ባዕሉ እዩ ዝገብሮ ልዕሊ ካልእ ዘመናት ከዓ ዓለም ናይ ጠበራ ቀደም እውን ዘይነበረ ብዙሕ ጠባር ዝኾነ ኣብ ላጭላጭ ዝኾነ ተመሳሳሊ ዝኾነ ብረቂቕ ነገር ኣብታ ካልኣይቲ ናይ ዓለም ጥበራ እንተበርታዓኒ መፃወድያ ሰይጣን ተሓንኮለኒ ካብ ኩሉ ዝድሕን ኢየሱስ ኣለኒ። ኣብ ዓለም ብዙሕ ነገር ፈተና እንተሎ ብስሙ ቦኢና ክንስዕሮ ንኽእል ከምቲ ትደልየኒ መታን ከዓየልካ ጸጋኻ ብዝሓለይ ጎይታይ ሓደረኻ ተቋጻጸር ህይወተይ ምርሓኒ ባዕልኻ ከምቲ ትደልየኒ ምእንቲ ኮነልካ ከምቲ ንሕና ንደልዮ ከምቲ ንሕና ዝመስለና ጽቡቕ ዝመስለና ዘይኮነስ ብዙሕ ግዜ ንሕና ጽቡቕ ዝመስለና ኣብ ቅድሚ ኣምላኽ ሕማቕ ንሕና ጽድቂ ዝመስለና ኣብ ቅድሚ ኣምላኽ ግን ሓጢኣት ክኸውን ንኽእል እሞ ከምቲ ትደልየኒ መታን ክኾነልካ ጸጋኻ ብዝሓለይ ጎይታይ ሓደረኻ ተቋጻጸር ህይወተይ ምርሓኒ ባዕልኻ እታ መወዳእታኻ ቃልካ ንኹንሕሉ ጎይታይ ሓግዘኒ
ندحريت كاي ملس تسفخ هابني ملؤ موالي أبيت كامبرني لب أملاخ داويت وميو حاتيتون إجزابير حانت نجر لمينا يوزبل أب مزمور داويت معرف 27 قصر 4 راي سلقالات إجزابير استمسكنا يهون حبتنا عللتا كاب تنبيت إساس 48 قصري 17 لإخات لنا لا كل جزيا بزوم تكب مسانات كاتاتل عللتا حبتنا لومي ولا بزوم كتاعت زي تعاماقن تخاتاتي لا من الأختي سديدات لنا تنبيت إساس معرف 48 قصر 17 እግዚአብሔር ተተበጃዊኻ ናይ እስራኤል ቅዱስ ከምዚ ብል ኣሎ ነቲ ዝጠቅም ዝምህረካን በታት ተኸደላ መገዲ ዝመርሓካን ኣነ እግዚአብሔር ኣምላኽካ ምርሓን በዓልኻ ተቆጻጸር ህይወተይ ምርሓን በዓልኻ ኣቀዲሙ ኺዳን ኣትልናይ ማለት እዩ እግዚአብሔር እቲ ተበጃዊኻ ናይ እስራኤል ቅዱስ ከምዚ ብል ኣሎ ነቲ ዝጠቅም ዝምህረካን በታት ተኸደላ መገዲ ዝመርሓካን أنا إجزابير أملاك كائن سلقالات إجزابير استمسكنا يخون أبيت كام برني تبلني رابطة موداتا ملو موالي أبيت كام برني بزحات هيوتهم ببيت أملاك جميروم مسا أملاك جميروم كم بعلي هدا موداتهم بزحات زبالا شو الرأي أبونا بملاك سلام ميتي خمزة اللهم أبنا ربنا كابشي حسي حنت معلتي أب أصدقات حيشي أمو أب دكان رسي أن كم من بارسي أب بيت أملاخي حلا ودق مخان حشني قال هو يسمع لنا مزمور داوود 84 مزمور داوود 84 كابشح أب كالسي حنت معلت بيت كم أحلى ودق مالتي قال هو يسمع لنا بني إجزابير يدقفكم زعات كبني 33 الرأي زعات 33 10 كعشر شو منته فتنادو الرأي ماشي بأرسي أب عينها مقوس انت دعارغي بس من انت أب عينها مقوس كراكب بجاها مقد خافلت اني إزهز بزي خاهز بخا خمزخوني رئي بلو إجزابير دما قزكا مساي يخيد كعرفك خائية بلو قزكا مساخا زي كيد انت خوينو كابزي أيت ديبني أنا هزبخان أب عينها تقاخن برخبنا أنا هزبين دما أب قزكا مدري خابزلو كل هزبتات كم النفلة دا مئنتاي يفلت نسخة مساي بمخاركا أيكونن بلو زابير رمانو مسي أب عينها تقار خيبكا بسمكا خافلت أكا إيمو إذا زبالكا ينقر كوغوبر إيه بلو نسو دما أنبأرسي بجاها كبرها أرئيني بلو أمين كبرها بل قال هو يسمع لنا حنت معلتي أبقى صدقها توم هزبي استهلا له እግዚአብሔር زهز بزا أبساها مقبار عدي وعلني أنا خامس حديات حبرتي بالليل مساعتهم تليها أخيك أزفومسي نسغامر حيوم دحر هجيقن أنا مساوهاتكم هاي كيدني مسبولو እግዚአብሔር ሊቀ ነቢያት ሙሴ እንታይ እዩ ዝብሎ ከምዚ ኣዴና ብረይ ከም ባልና ዝጸንሓ ካብ ኩሎም ህዝቢ ፍሉያት ዝገብረና ንስኻ ምሳና እንተሊኻ እዩ ንስኻ ምሳና ስለ ዘለኻ እዩ ንስኻ ምሳና እንድሕር ዘይትኸይድ ኮንካ ግን እዚ ህዝቢ እዚ ኣይብገስን እዩ ኣይነቅልን እዩ ምክንያቱ ብዘይ በኣኻ ጉዕዞ ኩሉ ብላሽ እዩ ዝብሎ ማለት እዩ እግዚኣብሔር ከዓ ንሊቀ ነቢያት ሙሴ ሰሚዑት ዝበሎ ኩሉ ግዜ ኣብ ማእኸል ህዝቡ ከም ዝህሉ ቃል ኣትወሉ مسل قالات እግዚአብሔር ዝተመስገነ ይሁን ናብትና ኢሎም ትምርትና ክንከይዲና ቶም ድሕሪልና ዘኣተና ሃይማኖት ኣበው ምዕራፍ 82 ናይ ቅዱስ ቴዎዶሲዮስ
82 ካብ ቁፅሪ 22 ኢና ክሳብ መፈፀምታ ክሳብ 39 ማለት እዩ ሎሚ ኣንቢብና መወከሲታት ርኢና ኣስተንቲና እሞ ካብዚ ናይ ሎሚ እንታይ ኢና ተማሃርና ቅዱስ ቴዎዶስዮስ ናብ መን ይፅሒፍዎ ንመን ዝምልከት እዩ ብዙሕ ግዜ ከም ትሰማዕናዮ ብዛዕባ ሊዮን ብዙሕ ግዜ ይጠቅስ ነይሩ ብዛዕባ ጳውሎስ ሳምሳጢ ይጠቅስ ነይሩ ስለዚ ትርእስቲ ናበይ ዘተኮረ እዩ ናበየናይ ጉባኤታት ዝምልከት እዩ ናበየናይ ስነ እምነት ዝምልከት እዩ ናበየናይ ስሕተት ዝምልከት እዩ ከምኡ ኢልና ኢና ንፀምቁ ክርዳእና ምእንቲ ምክንያቱ ኣብ ዝሓለፈ ግዜና ነዊሕ ግዜ ቅዱስ ቄርሎስ ክንብል ከለና ኣብ ጉባኤ ኤፌሶን ኣፈ ጉባኤ ዝነበረ እዩ ጉባኤ ኤፌሶን ከስለምንታይ ተኻይዱ እዚ ሃይማኖት ኣበው ምስ ታሪክ ቤተክርስትያን ምስ መሰረተ እምነት ከምዚ ንሪኦ ዘለና ከዓ ምስ መፅሓፍ ቅዱስ ዝተተሓሓዘ እዩ ማለት ስለዚ ብዙሕ ግዜ ቅዱስ ቴዎዶስዮስ ናብ ንመን ዝጠቕሶ ነይሩ ንሊዮን ማለት ሊዮን ማለት ከዓ ጉባኤ ኬልቄዶን ማለት 451 ዝነበረ ክርስቶስ ክልተ ባህር ኣለዎ ከምቲ ንሰምዖ ዝፀናሕና መለኮት ባህር ግብሪ መለኮት ይገብር ተስቢኢት ከዓ ግብሪ ተስቢኢት ይሰብር እቲ ምግባር ተኣምራት ዝበሃል ኩሉ እዚ ናይ መለኮት ይብሉ ማለት ድኻም ሕማም ፅምኢ ጥሜት ቃንዛ ስቕለት ሞት እዚ ኩሉ ከዓ ናይ ስጋ ይብሉ ማለት ስለዚ እዚ ከዓ ምስ ቃል እግዚኣብሔር ዝፃረር ምስ እምነት ቤተክርስትያን ዝፃረር ምስቶም ቅድሚኦም ዝነበሩ ሰለስተ ጉባኤታት ጉባኤ ኒቅያ ጉባኤ ቆስጥንጥንያ ጉባኤ ኤፌሶን ስለ ዝፃረር ኣቦታትና ቅዱሳን ብፍላይ ካብቲ ግዜቲ ኣቦ ወኪል ናይቲ ጉባኤ ዝነበረ ቅዱስ ዲዮስቆሮስ እዚ ምስ ቃል እግዚኣብሔር ዝፃረር እዩ እዚ እንድሕር ተቐቢልና ነቲ ዝሓለፍናዮ ሰለስተ ጉባኤታት ናይ ዓለም ለኻዊ ጉባኤ ቤተክርስትያን ነፍርሶ ኣለና ምስ ተባሃለ መርቅያን ዝበሃል ኮማንደር ይመርሖ ስለ ዝነበረ ነቲ ጉባኤ እዚ ማለት ከዓ ካብቲ መንፈሳዊ ሂወት ወፃኢ ማለት እዩ ይመርሖ ስለ ዝነበረ ሕራይ እንተኢሎም ሕራይ ክብልዮም ሕራይ እንደዘይሎም ከዓ ብሓይሊ ሕራይ ከብሎም የኢሉ ስለ ዝሓሰበ ከምቲ ናይ ካልእ ፖለቲካ ስለ ዝመሰሎም ብሓይሊ ክጥቀም ፈቲኑ ማለት እዩ ኣቦታትና ቅዱሳን ብፍላይ ከዓ ቅዱስ ዲዮስቆሮስ ንሕና ቃል ኣምላኽ ነቲ ነፍስን ስጋን ኣብ ሲኦል ክቐትል ዝኽእል ዳኣፍርሕዎ እምበር ነቶም ስጋ ዝቐትሉ ካብ ሓሊፎም ዝገብርዎ ዘይብሎም ኣይትሕፍርሕዎም ኢልና እዩ ጎይታ ኢየሱስ ክርስቶስ ብቃል ኣምላኽ ብቃል እግዚኣብሔር ብሕጊ ቤተክርስትያን በቲ ጉባኤታት ኣቦታት ቤተክርስትያን ዝወሰንዎ ውሳኔ እንተደኣ መፂኻ ተረዳእና ክንረዳእ ንኽእል ኢና ብሓይሊ ብሴፍን ብዋልታን ብኩናትን ከእምኖም የኸፈራርሑም ኢልካ ተሓስብ ትኾንካ ግን ኢሉ ብትብዓት ይምልሰሉ እቲ ግፍዒ ምርቅያ ናይ ተዓገሰን ሊዮን እውን ከም መራሒ ሃይማኖት ዓገብ ኣይበለን እቲ 450 ዝኸደ ከም ታሪክ ቤተክርስትያንና ከም ጉባኤ ቤተክርስትያን ኣይትፈልጦን እያ ከም ታሪክ ዝተገብረ እትኡ ዝተፈጥረ ሽግር ግን ቤተክርስትያን ብዙሕ ዋጋ ከፊልዋ ብዙሕ ዋጋ ከፊላ ከዓ ዕኑዕ እምነት ሓንቲ ቅድስቲ እምነት ደው ከም ትብል ዝተገብረሉ ታሪክ እዩ ስለዚ ናብቲ እዚ እቲ ተዋህዶና ዝብል እዚ መልእኽቲ ናይ ቅዱስ ዲዮናስዮስ እታ ተዋህዶ ቃል ስጋ ኮነ እንታይ እምነትካ ተዋህዶ ማለት እንታይ ማለት እዩ ቃልን ስጋን ተዋሃደ ከመይሉ ቃልን ስጋን ተዋሂዱ ቅዱስ ገብርኤል መልአኽ መፅኡ ነዴና ቅድስት ድንግል ማርያም ብስጋ ብድንግልና ጠኒስክ ብድንግልና ክትወልድ ኢኻ ተኻባኺ ዝውለድካ ቅዱስ ወዳ ኣምላኽ ምስ በላ ከመይሉ ኮነለይ ኣነ ድንግል እየ እዚ ዝበልካዮ ከመይሉ እዩ ዝፍፀም ኢላ ምስ ሓተተቶ ንእግዚኣብሔር ዝሰኣኖ ነገር የለን እግዚአብሔር ይሰአኖ ነገር ምስ በለ መቀልጣፉ ከም ምርኣይ ከም ምስማዕ ካብ ስጋ ስጋ ከም ነፍሳ ነፍሲ ወሲዱ ፍጹም ኣምላኽ ኮነ እቱ ትረቂቕ ግዙፍ ኮነ ትገዚፍ ርቁቕ ኮነ ኢሉ ስለዚ ጉባኤ እዚ ትምህርቲ እዚ ናብቲ ተዋህዶ ውህደት ስጋን ውህደት መለኮትን ትስብኢትን ናይ ክርስቶስ ይምህር ከምኡ ከዓ ነቲ ክርስቶስ ክልተ ባህር ኣለዎ ዝብል መርትዖ ጽሑፍ ጥቕስታት ብምምጻእ ናብዚ ዘተኮረ ናይ ሎሚ ናይ ቅዱስ ዲዮናስዮስ ትምህርቲ ናብዚ ዘተኮረ እዩ ምክንያቱ ዝነበረሉ ግዜ ኣብቲ ናይ ዘመን ጉባኤ ኬልቄዶን ስለ ዝነበረ ማለት ጉባኤ ኬልቄዶን 451 ተኻይዱ
ቤተክርስቲያን ነዚ ከም ጉባኤ ኣይትቕበሎን እያ ከም ታሪክ ግን ንፈልጠቱ ዝተፈፀመ ኣብ ልዕሊ ቤተክርስቲያን ኣብ ልዕሊ ቅዱሳን ኣቦታት ዝተፈፀመ ታሪክ ስለ ዝኾነ ከም ታሪክ ቤተክርስቲያን ትፈልጦ ከም መሰረተ እምነት ከምቶም ሰለስተ ጉባኤታት ጉባኤ ኒቅያ ጉባኤ ቁስጥንጥንያ ጉባኤ ኤፌሶን ኣብዚኦም ተቀኖና ዝምርኮዝ እዚኦም ቀነና ዓለም ለኻውያን ቀኖናት ጉባኤታት ቤተክርስቲያን ክትብሎ ከላ ጉባኤ ኬልቄዶን ግን ከም ጉባኤ ቤተክርስቲያን ኣይትቆፅሮን ከም ታሪክ ግን ትዝክሮ ማለት ሕራይ ናብዚ ዘተኮረ ነይሩ እሞ ካብቲ ዘንበብናዮ ዘስተንተናዮ ወይ እውን ካብቲ ንዑሞ ከሲታት ኢልና ዘንበብናዮ ካብቲ ናይ መጽሓፍ ቅዱስ እዚኣ ኣስተንቲነ ሎም ማዓንቲ እዚኣ ተረዲኤ ሎሚ ስለ ዝኣተኹ ሎሚ ስለ ዘንበብኩ ክንበብ ከሎ ከዓ ፅን ኢለ ስለ ዝሰማዕኹ ሎሚ ፍሊት እዛ ሓሳብ እዚኣ እዛ ቃል እዚኣ ተረዲ እዛ ፍጻሜ እዚኣ ተረዲኤ ንብሎ ወይ ከዓ እዚኣ ኣይተረዳእንን ንብሎ እንተሎ እቲ ግዜ ናይ ጉባኤ እሞ ተኣውደ ምህረት ናባኹም ናብ ጉባኤ ወፊ ኣለኹ ثمانين كلتن قطر 26 كرتنا بنا 8 كلتن قطر 26 سبقا استنتنا يدينا حرا يدينا ماشي استنت جناخي أبزح لنا نابو بلح أمره زخانة قدس جيس قدس هيمانة كمزي بمبال تزاربه بإجزابهر قال أنا هيمانة كمزي بلا تزاربه بإجزابهر قال ولد واحد كاب إجزابهر أب زخانة إجزابهر أب ملوكوت زي ما أراريو بسونتهم زي مثلنا كن أمن يقبأنا أيو بزي زر سبعي سب كوين إجزابهر قال سجان نفسن لبنان انت تزارب لباوت نفسه وسده بزي حاجات فتصم سب كونه مس سب دم حدا قبره نص حدا قص حدا هلاوي ايو عليه جس السحادة هلاوي حدا ملوكوت كم زلوا ولدو آد إجزابهر كم زخوان نأمن دينا بملوكوت خاص مع عراري منهم يلن السب زي زر سب أيكا سب كونه إجزابهر نفس لبنان انتزاربس لباويت نفس وسادة بزي نسوس ما فتصم سبسب سوتم أملاخ حدا قبرنس ده حدا قص حدا هلاوي زلوين بجوك أسنو عنزم مع عرار ولا حدا خنركبين خلينا ولا تنتبلو انتبلنا الس حدا قويتا حدا زلوي السخينة تسمع نبنا ملو عليك عليه وتسبق له زملو يبلون عليه وتسمع لنا آمين صحافي مأتو غيرو جناخه ازب حلينو بليح امرو زخنه قدوس ديوناسيوس نعت هايمانوتو كم زمبال تزاربيل بإግዚአብሔር ቃል زياتنا قدوسات ديوناسيوس هجي بإግዚአብሔር ቃል ولد واحد كاب እግዚአብሔር اب زخنه نእግዚአብሔር اب بملكوت زمعراريو بسبنوت زمسلنا كنأمن يقبعنا بملكوتو مس እግዚአብሔር አቦዝ ማዕራሪዮ በሰብነተው ንዓናዝ መስለና ፍጹም አምላኽ ፍጹም ሰብ በዘይ ዘር ሰብ አይሰብ ኮነ ሕጂ ይረቆም ነይሩቶም ነቢያት ከረቆም ከሎ ትንቢት ክንበይዎ ከሎ ነው ድንግል ቅጠንስ ከሎ ይረቆም ነይሩ ቶም ናይ እግዚአብሔር አገልገልቲ ከዓ ወላ ንዓቶም ተተረድኦም ብሕሊና ሰብ ዘይ ብጻሕ ነገር ብዝርአ ነገር ገሩ خردوم نأملاخ حتى ونيرهم እግዚአብሔር ካገልጸሎም ነይሩ ማለት ስለዚህ እቶም ደቀ እስራኤል ንክህነት አሮን ምስተቃወሙ ሊቀ ነቢያት ሙሴ እንታይ ዝብሎም ሙሴ አሮን በእግዚአብሔር ይተቀብዩ ሊቀ ካህናት ኮይኑ ናብ እግዚአብሔር አመልክቱሞ እግዚአብሔር ካኒ ባዕሉ ከምተና አሮን ዝሾሞ ሸሞኩም ነው ዝምባሉ ንሐዋ አዳልዩ ንሐው ከይስዕር ይልዩ إلون كعجرجر خلوا እግዚአብሔር ግን እንታይ ኢሎም ንሊቀ ነቢያት ሙሴ ካብ 10 ተኽልተ ነገድ እስራኤል 10 ተኽልተ አባትር ኣብቲ ቤት መቅደስ ይሕድርወን ክጽልይ ይሕደሩ ንጉሆ ኣውጺኹም ረእይወት ምልክት ኣምላኽ ግበኩም ይል
عسرت خلت بتر مالت كاب عسرت خلت نجد إسرائيل سلازي بتر أرون أتبيت مقدس كلا التيعة فرع أفريقيا بحدا ليت مالت سنحتي سلازي اتكهنت أرون كاب إجزاء كاب موسى زي كنا كاب إجزاء هير مخانو بتزرع أيوة أمرات كابنو خيلهم إزي أب حديث كده ننتايو يتقال بزي زر السبع سب كون حجي بزي زر السبع كم يقرأ في السب كخون إذا يوم نايس نفلتت لكاونت انت أمزبلو بزي زر السبع في السب كخون زخال يلن بزي سبع بدنقل لنا تولد عدة ويسبيت يلن صراحة عملها جن لعل حاجة فترة سلازخنا بزي زر السبع بزي نجار مستير بزي حاجة زي قالتو بزي زر السبع سب كونه እግዚአብሔር ቃል ስጋን ነፍስን ልቦናን እትዛረብ ለባዊት ነፍስ ወሰደ ስጋን ነፍስን ልቦናን እትዛረብን ለባዊት ነፍስን ወሰደ ምክንያቱ በዓል ሰባሊዮስ ናይ እግዚአብሔር ሐቅ ሰለስተነት ክሕድ ከሎ አብሊናሪዮስ ግን እንታይ አይሉ ክርስቶስ ካብ ቅድስት ድንግል ማርያም ስጋ ጥራይ ወሲዱ ነፍስ አይወሰደን ምክንያቱ ተመለከቱ ክንድ ነፍሲ ወይ ክንድ ሞተር ኮይኑ የንቃሳቀሶ ነይሩ ዝብል ካብቶም ናይ ቤተ ክርስቲያን አቦታት ዝነበሩ ዝወደቀ ምስ ወደቀ ከአዘይ ተመልሰ ማለት ስለዚህ ተዋህዶ ክንብል ከለና ነፍስን ስጋን ነፍስን ልቦናን እትዛረብ ለባዊትን ነፍስ ወሰደ በዘይ ኃጢአት ፍጹም ሰብ ኮነ በዘይ ኃጢአት ፍጹም በጀካ ኃጢአት በሁሉም በድኻም በጥሜት በሁሉ بزي حاتيات في الصم سب كنا مسؤول ما حدا جبرة نسوا حدا جز حدا هلاوي تا إمنة توهدو قنعت إمنة نبلا أبوتات كم زجرا ميم سريع ما قال هو تسمع لنا دينا بري الرأي كالوت اسمعنا تبقى قلتكم ما يغني لنا الرأي تجزي ناي جوبا أي تجزي أمك جزينا نتقاملو تجزي نجوبا أي كخون السرع وبوتات نتاعي تسب نشعة مسببا مسترد أتو حتون تليخ حتت حدا ويحنت تحتوها نبزحات ملسس لزخون الراهي وتحبتنا أو أنا حتى زلات النور تكتبها هالي دلي زلخو أبتا 8 كلتم كويناسي 30 حدن بزعبا النبي إلياس سي قربتي بزح نجر كستا كويناتن الله نحضر عبيلكم كمزي مش لكم كستاخن كون حجي المثالي أبتي زقابيهر زعزوزوت المثالي حجي أبتا 30 محرت زقابيهر أو أحد يرخم زلون زقابيهر زلمانو خلو خم زقابرولون دماي فلت إزي قدس نبي إزي حزبي بزي نخنسحن كدحنن إيام إلو سلز حسبو زنام كيزنم نابز قابيهر لمني دحري عبد حدوين زي إلزابيل كأني كاب المجلس إزابيل كأخدم إزابيل أزوزو كل أخستاخ قبرا خلوخسي تأشمو هينات النقور تكلا قبالي اللي محتصر عبيلكم سي نعنا انتي آتمهرنا زي أنا نبي إلياس أبزن هناسي كمي قرنا إنا نزي أخستاخ قبرا نخل أب قبر خنو علاوي example something كستاكوين نقور تكتح حزادي لسي ورتكون في زجيرات إن الله عليه هو تسمع لنا مجمريات البحر بايتو إلياس أبو ياسيني وعدي أخاتونا أتبحال مالتي علامة أملاخ أم نفس وكف سب علامة أملاخ نقدسانو ذهبون كأنا عنا نبرختنا مالتي لذي ياسيني ينتا إزرئي بعلت بيتو تونا تقالاقل كلا سبات زي كونوس ملأخت أملاخ يوم زقالاقلوا مالتي برهان استخدموا سبات لك كم تديناتنا نابش أرك غير كنت لبسانا مستولدنا بمتقلل البرهان غيرهم يوم تقللوا مالتي
شعو نزم سرعين نابتهم ناب يروساليم زلوا ليك كهنات كيدو لومي بعلت بيتي تقلاقل كولاجن كم تنبو راديتات زي كوناس كال برهان زتخرجنا سووتي أنا قلاقل ما حجي زبنا بتكنولوجي حخاي مسيوم دك تبعتيو جن كسبتي زاس جزاز قرب جزيسي قال نستخد حارس كلاس دك تبعتي تبهلا بتتقاي كربونيوم مالتي لازم زي نبور نجار لازم خانا خميلهم دك تبعتيو سووتيهم برهان زلبسوا مو خاني بمقول ببحوي أم تقليلهم إيلون مسكدم إزاي أيتقلص لنا نجن إخزابير زقبرو نجار هلو جن زتولز الله جن عنا يتقلص لنا بزي زعبي نزس أوعيت زي خبيرو زعبي بدنقلنا سنبرع عبني أملاح سبي أب أكابن نورلو حمق جزيه إلزابيل سيت أكاب بعمري ونابنا بملاك سلام على العلمانيرم إلزابيل سبيتو نخفات تدرخو نبرتمو كم أكاب غيرون حاتيات زتشات أسب باي نبرني سلازي بنتهزبي تعوت ندام لخو خانات حصوت ندا قبرو نتهزب خطال لو خلو إلياس جن أملاخ انتقينون أملاخ أقلقلو تعوت بعال انتقين أملاخ كا سلامنتا يقوم بخلتا لبخم تحنكسيلو أب قدم أكاب كيدو يغانحوم نبره مالتي سلازي ني أكابكا زوم 450 كهنات الكام زلخا حق ديما حقن كلهنا مسواتنا عرقمو أتي مسوات تقبلوا له حقنيا أملاخ يلو أكاب نزي قنوع كوين سلازي رخبو كان زبلكم على يلو أقرب يلو مسواتهم قبر له ما يكالن ني إلياس جن مسواته خاب سماي مسي مسواته تقبل له مالتي نتوم أب يروساليم مسكركم أبتيك أمباك إرمولس نتوم نتهزب زقاقي زنبروز تحردلو هاولتي تسريح اللو مالتي سلازي تهزب من ملاس مسابيقن صاقبي يخوم زخون زلمو انت تامي خملسيلو زنام كي عزو خمزة عزازك زابير كا خمس سمعو 3 عامتن 3 شدي شورحن كا زنام كي زنمة دحر ناي تهزب تفاعات مسر آيقن مس خمس صليمو زابير كا خمس سمعو حجي تاقندنا تبي أبزي أزلا كيد نبي إلزابيل بورقة غيرها كمتم صباح قتيل كمتم صباح ميتهم زلوا مساعتهم كصمرك أبزبالة اللجزية كيد ناندا كأب كمزيل كان دا إلزابيل كيد كخمس قال أملاخ نجرا مسبولوا كمل كحجي نبي إلزابيل تبلني مخنياتو دك إسرائيل نبيات كقتيلهم مسويخا أفريسهم حق خاتحيسهم أنا بيني اسم كذا من التاريخ بهجي نبي إلزابيل كتب لنا الله إلزابيل تقتيلات الناس نعها من كم لخ كايلو إذا حسب مالي هاي دحان بزعبات زي كم للزوم لخون سبات تشجر أب سماريا نتعود زي تنبركها أبراهن نتعود زي سعما كنافرن نشوعات الشح نفسات على هوني له كم لخ سب كم لخ نخيت سنة يتشجر تراي كتب هالكاي جبار يزبل مالتي سلازت نحرت أملاخ يجلس انت عايز مهرنا لومت تبعات كم بعل إلياس كيدو كم تجزاهير زبالو حقي فريسو حقي تجاهيسو دخات بديلو حقي قديلو دابلك كلم إجزاهير تأتو زبل بإجزاهير زسنعة أزي تبعات زد لنا زمان أبتحل خلق زمالو نور زمالو تقم زمالو شارع زمالو زمن نتحكي إني ما قدم مللا يابزس أجمعنا جزية تقدمي تتدلي تبعات يا تبعات كأنت يا كسعبان زدل نفسي يقبس يلو مال مجمريا أينا حكي أينا يجيك هنفلت قنوع مخان مسفلت ناقن قنوع هو واجاز خفل مخان نتخن كفلو زقب عنا خاني تخسعبان زدل نفسي يقبس مسكلو العيلو خابس صباح يسعبني يلو مالت سلازي أزي تمريحنا تتي منفساو زبهال نتبيت اللو زبهال قلب بفرحي قلب بتقمي قلب بزمد زمد أنفتو طفي وعبزنا ورا الجزية نبي إلياس كم زغيرو أرتيعو مجرشا خا بنبلبال حاوي بفراس حاو نسب بسرق العريقو كساب حجي موت زي طعمه حد مد أدام زي لبس نبي إلياس مالت حجي دك إسرائيل نتحساوي مسيح كقبلو خلو يتحساوي مسيح أنا كريستوس يلي خمس خلو نساتون كأ إذا حسوا مسيح كم زغنا صحين ورحين كواختنا بوتون كم زلوا كمسكر حجون كم زي تودع تقلقلوتنا إلياس تمالشوا تحسوا مسيح مسك العوة أبتا قويتا زتسأل الله بيروساليم بسماعة النت كم زحلفوا
دحر سلسته معلتن سلسته ليتن كا حمد عدان كيلوبوس تنسى قبائع خمس خون يتي كساب رأينا إلياس زلو سلازم من البات نتحطون دحر تردي أهن ويتنكي فيها هنا لازم أسل بحسب زبالتنا إلياس تاريخ مالد أبنا thank you نبي حكي بريهات اللي كم تعزبولكم معها أبز أوانزي نعايق استاخ قبران دلي أبز أوانزي سي بتخرستيان وينسي كم تعزبولكم مع تبعات جيرة نهزباق تقاسي بتحكي حكيتو حاسوت كتب الوينسي بزاناتو ناي إلياسوين بتأملخ زبولو سلازة خدايو سقع اكستاجيرو خمزيلوت ناتو example نكون زبقى عنا مو نساب أبريكم لي thank you أبنا من عنا أملاخ حق زنا أملاخت لوخن تأزازن بدن بجيرنا أبقبر خنو علو نعنا يحشنا مالتي نهزبنا نعنا thank أمين you أمين قال هو تسمع لنا تمستو على إذا بنت إزبل زعمنا بسيف زخا حدا بسيف يل هجي تاريخنا إنا نبلاش مباري اتوم نجنزب لنا امنتنا شلل نبل اتوم نسلطان لنا كل قديفنا هنا نخير نسيوم كعلم ازي سلسة عبس زي حلفاي تقبرنا قويتا نسالة دينار قبل نقويتو شيتو سيطان كانت نسالة دينار كي تتأمن لن كل خاعت في يوم مالد هجي رخصت انت زي كوين نمبر بقوم موساناون ولا بتعلم نروح نقر يلن مالد እግዚአብሔር ምስቱ على هذا لنا thank you أبنا قال هو تسمع لنا آمين الرأي كالوات كابزنا يلومي كابت زنببنا يوس سمعنا يو خالوت زنببو كاب هايمانة أبو ناي قدوس ديونوسيوس وي كابت زنببنا مسحف قدوس بفلاي قنتي دحرة بايتا زبلو نامن تايزة تقورا يتتنفرت اندازي فليدنا ولا تتقستات مستنبك ردعنا يكألني أبتام انتوي نامن اللي إخوة سلمتاي اللي إخوة زبل أم نفسه كم معرفات كم اللون مالتي حجي بالزعبة اللي انكتاكس مسمعنا بزعبة يناي تمرت يمهر كم زلون فلت مالتي نيناي صحتاتي خال زقنح زلو خانا لل مالتي حرك كالوت 80 كلتن 30 شوعتن كبنا التنادر 80 كلتن 30 شوعتن حراد ينبره نحنا قنا ونعت هيمانوت دقي قدسان هواريات إنا حدا قصن حدا قبرن بمخان سجان نفسن بالزواهد ودي اجزابير أب اجزابير قال حدا أكل حدا هلاوي خمزخونا نأمن حدا هلاوي مالتنا دما كاب سجال فلينا أيكونان انتايدا مس سجا توحيدو إيو كما يقال مس سجا أب حدا أكل حدا خوين إيو بدحري توحد خلت هلاوي أيكونن إنان انتايدا حدا مس قدسان نتهان أبوتاتنا كريستوس ملوك السبنت أب حدا أكل حدا كونا إنا النبل حتى أنا تهيمانتنا تأمنسي حدا أكل حدا قبر حدا أمثال كم زلو إنا نأمن حدا هلاوين كم زخونا نأمن حدا هلاوي مالتنا دما كابسكان فلينا أي كونان انتاي دا مسكا توحيدو إيو كما يقال مسكا أب حدا أكل حدا خوينو نبل ما دحرز دما توحدي كلته هلاوي أي نبلينينا انتاي دا مس قدسان نتهان أبوتاتنا خرستوس ملوكوتن سبنتن أب حدا أكل حدا كوين إنا النبل قال هو تسمع لنا قال هو أمين هو إتا توحدو نبلا توحدو أمنتنا الساندة توحدو نبلا قدوس ديوسكوروس حدا حتى يحاتيتو مالت مدنقار سلزنبرت تقبعيه እቲ ምድንጋር ከዓ ኮማንደራት መራሕቲ ሰራዊት ይመርሕዎ ስለዝነበሩነት መንፈሳዊ ጉባኤ ኩሉ ግዜ ዘይምልከቶ ሰብ ኣብ ዘይምልከቶ እንተኣትዩ ነገራት ሽዕዮም ዝበላሸው ማለት እዩ ስለዚ ንሓደ ኮማንደር ናብ ሕክምና እንተምፂኻዮ ንሓደ ዶክተር ናብ ኩናት ተወሲድካዮ ነገራት ትበላሾ ማለት ስለዚ እንታይ ኢኹም ትብሉ ዘለኹም ኢሉ ሓቲቱ መልሲ ምስኣነ ቅዱስ ዲዮስቆሮስ حتى إذا حتى مجمرة مالد. سلازك كل تباهري زبل.
ملكوت يقبر بقبرة ملكوت تسبيت يقبر قبرة تسبيتي زبل تمرتي سحوت تمرت مستمهرة كلته حتى حديث مالتي نتا عين سور بتفتاف طفيلو عين زحويس ملكوت دي تسبيتي ناتي أبندا دي شما سابت مرعب أنا نقلي لا خيرو نتماي ناب وين زغيرو ملكوت دي تسبيتي اندهر كريستوس كل تبهري اليوم سلازي اتي ملكوتيو أبتقنا زغليلا تأمراز زغبر انتيلمو ملكوت كعدم يكئلني تسبيت انت خينها تسبيت تراسبك اخو مخغبر يكئلني نتا عين سور طوفيل مريت چقا بتفتافو سريحو سلازي ملكوت حويو انتيلنا ملكوت تفتاف يبلون سغا سباونت يحوي وانتيلنا سباونت كاخ حوي يكئلني محوايني املاحي سلازي قدوس دياسقوروس انت ايلو اتي እንዳደ ቾማስ ናብቃና ናይ ገሊላ ተዓዲሙ ዝኸደ መለኮት ዝተዋህዶ ትስብኢት እዩ እቲ ነቲ ሕሙም ጥፍ ኢሉ ብጥፍጣፎ ዓይኑ ዘሕወዮ ዓይኑ ዝፈጠረሉ ከዓ መለኮት ዝተዋህዶ ትስብኢት እዩ ስለዚ እቲ ትስብኢት ሰብኣውነት ናይ ስጋ ስራሕ ክሰርሕ ከሎ ክጠሚ ክፀምዕ ክደክም ክስቀል ክቅተል ከሎ መለኮት ተዋሂድዎ ነይሩ እቲ መለኮት ግብረ ኣምላኽ ክሰርሕ ከሎ ከዓ እቲ ስጋ ምስኡ ተዋሂዱ ነይሩ እዚኣ ሕጂታት ተዋህዶ እምነትና ትብል ጽቡቕ ጌርና ክንፈልጣ ማለት ስለ ቃላቱ እግዚአብሔር ዝተመስገነ ይሁን ሕራይ ካልኦት ቃል ህይወት ኣቦና ቃል ህይወት ኣስማዓና ኣቦታትና ኩልኩም አሜን ሁላና ቃል ህይወት የስማዓልና ሕራይ ጊዜና ንጠቐመሉ እቲ ጊዜ ናይ ጉባኤ እዩ ጊዜና ንጠቐመሉ ካብዛ ናይ ሎም መዓንትስ ጽኒለ ስለ ዝሰማዕኹ ስለ ዝተሳተፍኩ ስለ ዘንበብኩ ክንበብ ከሎ ስለ ዝሰማዕኹ ሎሚ ብፍሉይ እዚኣ ተረዲኣትን ንብሎ ነገር ተሎ ወይ ከዓ እዚኣ ካብዘን ተነበባ ኣይተረዳእንን ንብሎ እንተሎ እቲ ግዜ ናይ ጉባኤ እሞ ግዜና ክንጥቀመሉ ሕቶ ነይርኒ ኮይ ግዜ ዘይነበረ ኮይኑ እምበር እዚኣስ ክትበርሃለይ ደልያ ነይረ እዚኣ ከዓ ብፍሉይ ዝተረዳእኹ ከዓ ሸር ክገብራ ደልየ ነይረ ግዜ ኣይነበረን ከይንብል ምእንቲ እቲ ግዜና ክንጥቀመሉ ሕራይ ክሳብ ካብ ጉባኤ ዝዳለዉ ኣቦና በይመላከ ሰላም ቃለ ምዕዳን ክህቡና ናብ ኣውደ ምህረት ብክብሪ ይዕድም ኣራያ እንየለይ ኣቦና ክብርና መጀመሪያ ክብሪ ምስጋና ንመድኃኒዓለም ይኹን ኣቦና ቃለ ህይወት ይስማዓልና ከምኡን ኣዴና ብረይ ዝማሬ መላእኽቲ ይስማዓልና ክዝምርሉ የንብርኪ እቶም ኩልኹም ነዚ ጥቕስታት ከተንብባ ነታ መዝሙር እውን ብጥቕሲ ገርኩም ሓሳብኩም ዝገለጽኩም ካብዚ ክንመሃሮ ዘምሰና ናይ ቅዱስ ቴዎዶስዮስ እውን ተረዳእኩም ብኣስተንትኖ ዘይተረዳእኩም ድማ ንሕቶ ንኩሉና ዝኸውን ተሳቲፍኩም ዘምስኹም ንኩልኹም ንኩልኽን እግዚኣብሔር ዘመነ ኣገልግሎትኩም ይባርኽ ናይ ብሓቂ ግሩም ዝኾነ መልእኽቲ ኢና ንመሃር ዘሎና ቤተ ክርስቲያን መሰረታ መጽሐፍ ቅዱስ ምዃኑ ነቶም በብግዚኡ ዝለዓሉ ዝነበሩ አንጻር ቤተ ክርስቲያን ብሕልፊ ድማ ኣብ ናይ ክርስቶስ ኣምላኽነት ዝጠራጠሩ ወይ ድማ ዘፋልሱ ዝነበሩ እዞም ኣቦታት ኢላ ቤተ ክርስቲያን ፀዋዓቶም ቅዱሳን ኣቦታትና ግን ብቃል ኣምላኽ ብቃል ወንጌል ገሮም ነቶም ስሒቶም ዘስሕቱ ነቶም ተጋጊዮም
ዘጋግዩ ነቶም ንባዕሎም ካብ እምነት ጎደሎታት ኮይኖም ንሰብ ድማ ኣብ ጥርጥር ኣብ ጉድለት እምነት ዘእትዉ ነበሩ ዝረትዕዎም ዝነበሩ እዩ እሞ ንሕና ድማ ኩሉ ግዜ በብዘመኑ ዝለዓል ነገር ኣሎ እሞ ነዚ ኣቦታትና ዝረትዕሉ ረቲዖም እምነቶም ሓልዮም ንዓና እውን እምነትና ንኽንሕሉ እዚ ዝኣክል መፅሓፍ ገዲፎምልና ዝኸዱ ኣሰሮም ክንክተል ድማ እግዚኣብሔር ንኹሉና ይሓግዘና ኣብታ ቁፅሪ 26 ግናኸ እዚ ብሕልናኡ በሊሕ ኣእምሮ ዝኾነ ቅዱስ ዲዮናስዮስ ብምንታይ ብሕልንኡ በሊሕ ኣእምሮ ዝኾነ ቅዱስ ዲዮናስዮስ ቅንዕቲ ሃይማኖቱ ከምዚ ብምባል ተዛረበ ብእግዚአብሔር ቃል ወልድ ዋሕድ ካብ እግዚአብሔር አብ ዝኾነ ብእግዚአብሔር አብ በመለኮቱ ዝመዓራረዮ ብሰውነቱ እውን ዝመስለና ክንኣምን ይግባአና እዩ ወልድ ዋሕድ ሲ ለእግዚአብሔር አቦ ለእግዚአብሔር አብ በመለኮቱ ከም ዝመዓራረዮ بسلطان بفقاد بملكوت كم زمسلون كم زمعراريون بسبب أونتو بسبب أونتو سب مخانو دما نعنا كم زمسلنا بخمزي كنأمن يجبعنا أيو بزي زرق سب آي سب كونه እግዚአብሔር ቃል ስጋን ነፍስን ልቦናን እትዛረብን ለባዊትን ነፍሲ ወሰደ ብዘይ ኃጢአት ፍጹም ሰብ ኮነ ምስኡ ድማ ሓደ ገበሮ ንሱ ሓደ ገጽ ሓደ ህላውየ እዩ ስለ ሁሉ ስለ ቃሉ አምላኽና ክብሪ ምስጋና ንዕኡ ይኹን ከምቲ አቦና ገልጹልና ዝጸንሑ ብ451 ነተን ሰለስተ ጉባኤታት ጉባኤ ንቅያ ጉባኤ ቁስጥንጥንያ ጉባኤ ኤፌሶን ሓንቲ ኮይና ቤተክርስቲያን ንበዓል አርዮስ ንበዓል ንስጥሮስ نبعل مقدونيوس حانتي كوينا بيت كريستيان نتوم زتلعلو مخيرم ميعدم مملاس مسابويو بعل أريوس بعل نستروس بعل مقدونيوس بوغزت مسفليوم قرب عمتات سنيحو ب450 حدن دما اتحانتي زنبرت بيت كريستيان ክርስቶስ ክልተ ባህሪ ኣለዎ ብዝብል ልዮን ዝበሃል ክጥቀስ ጸኒሑ ነይሩ ክንበብ ጸኒሑ ነይሩ እሱ ምስተንስአ ድማ ፍልልይ ኮይኑ እቲ ሓንቲ ዝነበረት ቤተክርስቲያን እውን ኣብ ምፍልላይ በፂሓ እዞም ንዝፀሓፉ ኣቦታትና ግና ካብቶም ክልተ ባህር ለው ኢሎም ዝተፈልዩ ዘይኮኑሲ ነተን ሰለስተ ጉባኤታት ዝሓዘተን ሓቂ እታ ጸሎተ ሃይማኖት እውን ዝፀሓፍዋ ንዓኣ ሕጆም ስጋብ ሕጂ ድማ ሐዋርያዊት ኣጽናፋዊት ዓለምለኻዊት ቤተክርስቲያን ኢልና ደው ኢልና ዘለና ድማ ነዚ እዩ ማለት እዩ እሞ እቲ ቅዱስ ኣቦ ዲዮናስዮስ ብሕልንኡ በሊሕ ኣእምሮ ዝኾነ ቅንዕቲ ሃይማኖቱ ከምዚ ብምባል ተዛረበ እታ ናይ ቅዱስ ዲዮናስዮስ በሊሕ ኣእምሮ ቅንዕቲ ሃይማኖት ናይ መንያ ተላይናትና እያ ማለት እዩ ነዚ ቅዱስ ዲዮናስዮስ ዝፀሓፎ ነንብቦ ዘለና ንመሃሮ ዘለና ቅዱስ ንብሎ ዘለና ድማ
أبتا قنعت هايمانوت أبتي ولد واحد كابك زي أبي هرابو بملكوتو بزخونة نجر زين إس زم عراريو بسببنتو بتساقونتو دما نعنا زمسل أميننا إنا ننبو زلنا إذا أبو إذا دما إذا إنا أنا زمهرنا زلو أما نحنا دما تماهيرنا أب أمنتنا خنصنا تماهيرنا نتوم مرحتهم أسا أمنتهم إن تختلكم شعبهم زبلنا الأملاح نحنا دما نزوم قدسان أبوتاتنا إن شعبنا كي دما እግዚአብሔር نخلنا يحجزنا فتنا بزماننا مطرح يكونن حليفو ببجزئو بيت كريستيان يعبى ينعس كفتنا عدي أيتو علنيا قديف بعباياسي أب كل البيت كريستيان كي ترفون فتنا مكراي مسيو أما نحنا قنا نتقن أمنت أبوتاتنا مسرتنا أو خوينو نزمت دماء أو صنعنا كنحلف እግዚአብሔር ንኹልና ይحግዘና ስለ ሁሉ እግዚአብሔር አምላኽና ምስጋና ይብጽሐዮ ምናልባት ሓሳብ ዘለና እንድሕር ኮይ አሊና ሓደ ክልተ ቁርበ ደቃይቕ ኣለዋ ሓሳብና ክንህብ ንኽእል ኢና ከምኡ ድማ ትኮይኑ ኣቦና ትብልዎ ተሎ ድሕሪኡ ብጸሎት ክንዓፁ ማለት እዩ ቃል ህይወት የስማዓልና ኣቦና ተዋህበና قال معدان قال لبنا أبدا بمهب لبنا يحضره حرايز خبركم حزب እግዚአብሔር ربنا ዝኾነ بدحري ونزمص حسابات تلس بتخسيان ክትሰምዖ ክትምልሰሉ ከዓ ስለ ዘለዋ ዝኾነ ስተንትኖ ወይ ሕቶ እንተልዩ ኣቦና ፈቂዶም ለና ኣለዉ ሓትት ንኽእል ኢና ምልክት ክትገብሩለይ ትኽእል ኢኹም ኣቦና ዝኾነ ምልክት ኣይርኢና ኣለኹም ሞ ጸሎት ጸውልና አራይ ስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን ቅዱስ እግዚአብሔር አምላክና ንኽንጅምር ዘናቃቃሕኻና ጀሚርና ንኽንፍጽም ድማ ዘይተፈለኻና ክብርን ምስጋናን ኣምልኾን ስግደትን ንዓኻ ይኹን ዝንመሃሮ ዘለና ኣምላኽና ካብ ፈተና እንሕለወሉ ሰንከልከል ከይንውላብ ሓቂ እንጸንዓሉ እዚ መፀ ፈተናታት የማን ፀጋማን ማዳን ድማ ተሓቂና መገድና ከይንስሕት እንጸንዓሉ ግበረልና እዚ ጉባኤ እዚ ዝኸፈትካልና ኣምላኽና ነመስግነካ ነዚ ጉባኤ እዚ ድማ ኩሉ ነገርና ኣምላኽና ለውጡ ብሂወትና ክንሪአሉ ስኻ ሓግዘና ከምዚ ዘይረኸቡ ድማ ሃበልና ንዝሃብካና ድማ ተጠቀምቲ ግበረና ሰላም አውልካና ከነመስግነካ ሰላም ሕድረና ኣብ ሕማም ዘለዉ ንፈልጦም ዘይንፈልጦም ጸሎት ዘኩርና ዝበልና ንኩሎም መሓረልና ተፈውሰልና ብሓዘን ዘለዉ ጸናንዓልና ዝዓረፉ መንግስትኻ ውርሰልና ተጨኒቆም ዘለዉ ርህወሎም ጠምየም ዘለዉ ንስኣልና ዝወፈሩ ድሓን የትወልና ናብ ርሑቕ ናብ ቀረባ ዝገሽኻ መገሽኦም ድሓን ምለሰልና ወለድናዮም ኩሎም ባሪካ ቅዲስካ ናትካ ገርካ ዕብየልና ኩሉ ብዓለምና ንሪኦ ዘለና ሕማቕ ነገር ብፅቡቅ ቀይረልና ብናይ ኣዴና ቅድስቲ ድንግል ማርያም ኣማላድነት ብናይ መላእኽቲ ተራዳእነት ብናይ ነቢያትን ሃዋርያትን ጻድቃንን ሰማዕታትን ጸሎት ኣይትፈለየና ከምቲ ሃዋርያት ዝመሃርካዮም ኣብ ሰማያት ትነብር ኣቦና እናበልና ንፅዋዓካ ኣለና ሰማያት ትነብር ኣቦና ስምካ ይቀደስ መንግስትኻ ትምፃእ ፍቃድካ እንታ ኣብ ሰማይ ከምኡ ድማ ምድሪ ይኹን ዕለት መግብና ለማሃበና ናን ዝበደሉና ወደሎም ከም ዝሓደግናሎም ደላን ኣውሳናን ተገልና ካብ ክፉ ኣድሕነና እምበር ፈተና ይተእትወና መንግስትን ሓይልን ክብርን ንዘለኣለም ናትካ ኢማ ኣሜን ኦዝት የማርያም ናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ሕልና ድንግል ኢኺ ብስጋኹን ድንግል ኢኺ ኣደ እግዚኣብሔር ፀባኦት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርክቲ ኢኺ ፍረ ከርስኹም ብሩኽ እዩ ኦ ምልዕተ ጸጋ እግዚኣብሔር ምሳኺ እዩ ኦ ፍስቲ ደስ ይበልኪ
هتياتنا سريلنا نفت ودخ يسوع كريستوس منتانا حرات لمنلنا امين فتاوي سري زينا املاك رمضان يسوع كريستوس كانيك كان سريات يدم ساسي ابسا ولدو لبركة ابراهيم انتم اويا كانت وايدي قنات ادو انا سارغوس انا ببسمكم كنفتانون صحاني يرسنس كلان سميات زيوم هارن كريستوس مال 10 تغلطه زيوم هارن كريستوس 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 كمون بنت اجزئتنا مريم هارن كريستوس مال 10 تغلطه بنت اجزئتنا مريم كريستوس بنت اجزئتنا كريستوس بنت اجزئتنا مريم كريستوس بنت اجزئتنا مريم كريستوس بنت اجزئتنا كريستوس بنت اجزئتنا مريم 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 مهارنا كريستوس ጸጋ ጎይታና ኢየሱስ ክርስቶስን ፍቅሪ እግዚአብሔር አቦን ሕብረት መንፈስ ቅዱስን ኣብ ልዕለይና ኣብ ልዕሊ ኩልኩምን ኣብ ልዕሊ ኣብዘ ዘለናዮ ቦታን ዕፅፍን ድርብን ኮይኑ ይውረድ ብሩኽ ምሸት ብሩኽ ለይቲ በግበረልና ኩልኩም ድማ ዘመን አገልግሎትኩም ይባርክ ክብርን ምስጋናን መድኃኒ ዓለም ይኩን አሚን አቦና አሁን ከላይ ጸጋን በረከትን መልእክት በላይ ጀዕናን ዕድመን ይብኩም ብሩኽ ላይ ትግበረልና ደውበልና قال هو تسمعنا بطاتنا امين رغم شهادة قلقلتكم يبارك امين ጸጋ በጸጋ አምላክ ብርክ ይብልኩም ናና ذهب አምላክና መስግን امين وكلنا عزيز يباركنا امين يوم بطاتنا تبوتا مهرنا كلكم دحن حضروا بقيتي امين وكلنا الوام ليت سلام ليت يقبل لنا امين كلكم تدرى مدينة على محواتي خبركن ستراك كلكم سلام بق مشات امسينا انا بروح ليتي يحضرنا امين قال هو تسمع لنا بوتاتنا قال هو تسمع لنا بروح ليتي امين امين كلنا عليه وتسمع لنا سلام ليت يقبل لنا عليه وتسمع لنا أقولكم يبارك رحمتي أقل لا يبارك እግዚአብሔር سلام ليت يقبل لنا አሜን ሰላም አጀሚሩ ሰላም ስለዘፈጸመን ክብር ምስጋና ንዕይኹን ቃል ህይወት ይስማዓልና ብሩህ ለይቲ አሜን ክብር ምስጋና ንዕይኹን ብርግጽ ንኹላህና ቃል ህይወት ይስማዓልና ለዋም ለይቲ ይግበረልና አሜን راي كلكم ህዝበ እግዚአብሔር ንሕሩፍ ፈጣሪና ሰናይ ፈቃዱ ኮይኑ ወዲህ ሰላም ዓቂቡ ብሰላም ጀሚርና ብሰላም ክንፍጽም ብዝረዳእና ናይ ባህር ምስጋና ብፀሓዮ ንዝመፅእ ጉባኤና እውን ብቅድሜና መራሒ ብድሕሪና መፅለሊ መዕቆቢ ኮይኑ ብድሓነ ሰላም ፀኒሕና በዚ ቅዱስ ኣገልግሎት ክንራኸብ ናይ እግዚኣብሔር ቅዱስ ፈቃድ ይኹነልና ነቶም ለይትና ሰላም ለይቲ ይግበረልና ነቶም መዓልትኹም ከዓ ሰላም መዓልቲ ይግበረልኩም ሰላም ቅነ ብሰላም ይራኸበና امين ابونا بروح ليتي امين